ማዕበል ዝጋማጠል ክፉእ ሓሳባት ካባይ ኣርሕቕዮ። ነቲ ሕምምቲ ነፍሰይ ብኸንቱ ኣዝዩ ሃለዋታ ጠፊእዋ ኣሎ እሞ፣ ናብ ጸሎት ምንቕቓሕ ኣበግስያ። ምኽንያቱ ንስኺ ከኣሊት ምሕረት እትልምኒ ኣላይቲ ኣደ ኢኺ። ኣደ ምንጪ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ። ሃሌሉያ፣ ሃሌሉያ። ኣሜን። ትቕጽል? ኦኬ። ቃለ ህይወት የስምዓልና። ጎይታ በዛ ዶክተር ጽጋብ። ኦ ጎይታ፣ ጎይታ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽና፣ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ከባሪ ክብሪ ንዝመልኦ እዩ። ኣሜን። ኦ ጎይታ፣ ከምቲ ካባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩላ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዚ ዓሌት እዚ ንዘለኣለም ተድሕነናን ትዕቅበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይንበር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታይ፣ ንዓኻ በዲለ እየ እሞ መሓረንን ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ። ፍቓድካ ክገብር ከኣ መሃረኒ። ንስኻ ኣምላኸይ ፈልፋሊ ህይወት ኢኻ። ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ኸኣ ናብ ቅኑዓት ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካ ንዘለኣለም እትነብር ዘሎኻን ኣቦናን ወድን መንፈስ ቅዱስን፣ ንዓኻ ምስጋንን ውዳሴ ግርማን ይግባእ፣ ሎምን ኩሉ ሰዓን ንዘለኣለም ዓለም። ኣሜን። ኦ ልዑል ጌታ፣ ካብ ብኣኻ ምእማንን ንስምካ ምዝማርን ሰናይ እሞ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ ኣዘንቱ። ኣሜን። ኣሜን። ቃለ ህይወት የስምዓልና። ውዳሴ ስሉስ ቅዱስ መምህር ተኽሉ። መምህር ተኽሉ፣ ትሰምዑኒ ኣለኹም? ውዳሴ ስሉስ ቅዱስ። ስራሕ ከይህሉ። ኣብ ስራሕ እዩ ዝኸውን። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው፣ ካብ ቅድስት ድንግል ማርያም ዝተወልደ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ዮርዳኖስ ዝተጠምቀ፣ ኣብ ልዕሊ ዕፀ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ሕያው ዘይመውት፣ ኣብ ሳልሳይ መዓልቲ ካብ ሙታን ተፈልዩ ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦ እተቐመጠ፣ ኣብ ህያዋንን ሙታንን ክፈርድ ከም ብሓድሽ ክመጽእ፣ ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስን ሎምን ኩሉ ሳዕን ንዘለዓለመ ዓለም ኣሜን። ኦ ስሉስ ቅዱስ መሓረና። ኦ ስሉስ ቅዱስ መሓረና። ኦ ስሉስ ቅዱስ ባርኸና። ኦ ጎይታ ሓጢኣትና ሕደገልና። ኣበይ ቀሺ ኣፈወርቂ። ኦ ጎይታ ሓጢኣትና ሕደገልና። ኦ ጎይታ በደልና ኣይትጸብጽበልና። ኦ ጎይታ ኣበሳና ይቕረ በለልና። ኦ ጎይታ ንሕሙማት ህዝብኻ ብጽሓዮም እሞ ምእንቲ እቲ ቅዱስ ስምካ ኢልካ ፈውሶም። ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከኣ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ መሓረና። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልመናና ከኣ ተቐበለልና። ክብርን ምስጋናን ብፍጹም መዓርግ ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኦ ጎይታ ብቑዓት ግበረና። ከምዚ ብምስጋና ከምዚ ኢልና ክንጽሊ ርድኣና። ኣብ ሰማያት ትነብር ኣቦና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንሰናንደገልና። ኣብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ምሳኺ እዩ። ኦ ፍስሕቲ ደስ ዝበልኪ፣ ሓጢኣትና ክሰርየልና ክርስቶስ ምእንታና ምሕረት ለምንልና። ኣሜን። ሳሙኤል ገብረ መስቀል፣ ምስጋና ንቅድስቲ ድንግል ማርያም። ሚት ኢኹም ዘለኹም። ኣይስማዕን ዘሎ። ሳሙኤል ገብረ መስቀል። ኦ ቅድስቲ ምልእቲ ጸጋ፣ ኩሉ ግዜ ድንግል ዝኾንኪ ወላዲተ ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገልና ናብ ፍቑር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስቲ ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስቲ ድንግል ማርያም ወላዲተ ኣምላኽ፣ ንዘርኢ ሰብ ምእንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ኣማኑኤል ኣምላኽና ዝወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት ኣማላዲት፣ ሓጢኣትና ምእንቲ ክሓድገልና ተዘከርና። ቃለ ህይወት የስምዓልና። መእተዊ ጸሎተ ሃይማኖት ኣዴና ኤልሳቤጥ። መእተዊ ጸሎተ ሃይማኖት። ኦ ኣደ ሓቀኛ ብርሃን፣ ይስማዕ ዶ ኣሎ? ይስማዕ ኣሎ፣ ይስማዕ ኣሎ። ኦ ኣደ ሓቀኛ ብርሃን ነኽብረኪ። ኦ ቅድስት ድንግል ወላዲት ኣምላኽ መድሕን ዓለም ስለ ዝወለድክልና፣ መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታን ንጉስናን መድሓኒና ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግድን ነኽብሮን። ኦ ጎይታ መሓረና፣ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። መድኃኔ ዓለም ማዕድና ጸሎተ ሃይማኖት። መድኃኔ ዓለም ኢኹም ኣቲኹም ዘለኹም። ሕራይ፣ ጸሎተ ሃይማኖት። ኩሉ ብዝሓዘ ሰማይን ምድርን ዝርእን ዘይርእን ዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ደም ዓለም ከይተፈጥረ ምስኡ ኩሉ ዝኾነ ወልድ ኣብ ዋሕድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ማዕረ ዝኾነ፣ ኩሉ ብኡ ዝተፈጥረ፣ ብዘይክኡ ግና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማያት ዝወረደ፣ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘበነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቀበለ፣ ሞተ፣ ተቀብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታን ተፈልዩ ተንስአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንህያዋንን ንሙታንን ክፈርድ ብኽብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ከኣ ኣብ ሰረጸ መንፈስ ቅዱስ እውን ንኣምን። ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተዘርበ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተክርስትያን ንኣምን። ንሕድገት ሓጢኣት ብሓንቲ ጥምቀት እውን ንኣምን። ንትንሳኤ ምዉታን ንዘለኣለም ዓለም ዝመጽእ ህይወትን ተስፋ ንገብር። ኣሜን። ኦ ጎይታ፣ ጸሎትና ሰሚዕኻ ሓጢኣትና ሕደገልና። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ኪርያ ላይሶን፣ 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 ኪርያ ላይሶን። ኪርያ ላይሶን፣ ኪርያ ላይሶን። ቅዱስ ቅዱስ ኣበባ ሓጎስ። ሚት ኢኽን ዘለኽን። ኣበባ ሓጎስ። ቅዱስ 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 እግዚኣብሔር ጎይታ ሰራዊት፣ ሰማይን ምድርን ብኽብርኻን ብልግስኻን ምሉኣት እየን። ኦ ንኹሉ እትመልኽ እግዚኣብሔር ኣቦ መሓረና። ኦ ጎይታ ሰራዊት ኣምላኽ ሓይልታት ምሳና ኩን። ምኽንያቱ ኣብ ግዜ ሽግርናን ጭንቀትናን ብዘይካኻ ረዳኢ የብልናን። ኦ ኣምላኽ ኣባና ሕደር፣ ንበደልና ይቕረታን ምሕረትን ግበረልና። እቲ ብድልየትና ብዘይ ድልየትናን ዝገበርናዮ፣ እቲ ብፍላጥን ብዘይፍላጥን ዝሰራሕናዮ ስውርን ግሁድን ዝኾነ ሓጢኣትና ምእንቲ እቲ ኣብ ልዕሌና ዝስመ ቅዱስ ስምካ ኢልካ ኦ ጎይታ ይቕረ በለልና። ኦ ጎይታ ከም ምሕረትካ ደኣ እምበር ከም ተግባርና ኣይኹን። በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ንዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኹም ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣቦና ኣቤ ቀሺ ኣፈወርቂ ናይ ንስሓ ጸሎት። ኦ ጎይታ፣ ኣብዛ መዓልቲ እዚኣ ኣብ ቅድመኻ ብተግባር ይኹን ብቓል፣ ብሓሳብ ይኹን ብኹሉ ህዋሳትና ዝሓጣእናዮ፣ ንስኻ ርህሩህን መፍቀሪ ሰብን ስለ ዝኾንካ፣ ምእንቲ ቅዱስ ስምካ ኢልካ ተዓረቐናን ሕደገልናን። ኦ ኣምላኽ፣ ብሰላም ክንሓድር ሰላማዊት ለይቲ ሃበና። ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና፣ ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ኸኣ ናይ ሰላም መልኣኽካ ለኣኸልና። ብጸጋን ርህራሄን እቲ መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓኒናን የሱስ ክርስቶስ፣ እቲ ብኡን ምስኡን ክብሪ፣ ውዳሴን ግርማን ዘሎካ፣ ማዕረ ከም ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባኣካ ሎምን ኩሉ ሳዕን ንዘለዓለመ ዓለምን ኣሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት። ኦ ጎይታ መሓረና፣ ምሕረትካ እውን ኣብዝሓልና። ኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ዝስገደልካ ክርስቶስ እመን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ እቶም ኣነ ዝቐዳመዮም ሓጢኣተኛታት እውን እትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ትጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማኖና ተቐበል። ህይወትና ኣቃንዓልና፣ ትእዛዛትካ ክንገብር ምርሓና። መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያት ልብን ርድኣና። ብህልውናኦም ክንዕቀብ ብቅዱሳን መላእኽትኻ ሓልወና። ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ፍልጠትካ ክንበጽሕ ዓድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና ብምስጋና ከምዚ ኢልና ክንጽሊ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኣሜን። ዝኸበርኩም ህዝበ እግዚኣብሔር፣ ካብቲ ዝተፈላለናሉ ግዜን ሰዓትን ብደሓነ ሰላም ዓቂቡ፣ ኣብዚ ቅዱስ ዕለት፣ ኣብዚ ቅዱስ ቦታ፣ ብቅዱስ ዕላማ ክንጋባእ ቅዱስ ፍቓዱ ስለ ዝኾነልና፣ ጎይታናን መድሓኒናን የሱስ ክርስቶስ ናይ ባህሪ ምስጋና ይብጽሓዮ። ኣብ ዝሓለፈ ግዜና ኣቦና ኣቤ ቀሺ ኣፈወርቂ ኣብ ካልኣይ ክፋል፣ ማለት ከም ሎም ሰሉስ 30 የካቲት 2013 ወይ ከዓ 9 መጋቢት 2021፣ ሰፊሕ ዝኾነ ነቶም ዝነበርና ንመዘኻኸሪ፣ ነቶም ዘይነበርና ኸዓ ናብዚ ናይ ሎሚ መሰጋገሪ ክኾነና፣ ምናልባት ግዜ ረኺብና ኣንቢብናዮ እንተ ደኣ መጺና፣ ምስቲ ርእስትና ዝተሓሓዘ፣ ምስ ህይወትና እውን ዝተተሓሓዘ ሰፊሕ ዝኾነ ትምህርቲ እዮም ሂቦምና። ንመዘኻኸሪ ዝኣክል፣ መጀመርያ ኣፈጻጽማ ምስጢረ ንስሓ ዝብል ኣብ ቅድስት ቤተ ክርስቲያን ዝብል ካብ ገጽ 188 ክሳብ ገጽ 99 ን11 ገጻት ዝኸውን ኣስፊሖም ምሂሮምና ማለት እዩ። መጀመርያ ዝሓዝዎ ኣርእስቲ ኣቦ ንስሓ፣ እቲ ንስሓ ኣቦ ኢልና ምስ እግዚኣብሔር ከተዓርቐና ኢልና ንሕዞ ወሳኒ ስለ ዝኾነ፣ ከመይ ዝመሰለ ክንመርጽ ከም ዘለና፣ ብኡ ኣቢሉ ኸዓ ኣበ ንስሓ ዝበሃል ኢሎም፣ ብሕጊ ዝተቐብአ፣ ካብ ንስሓ ቅበል ከኣ ብጳጳስ ሕጋዊ ፍቓድ ዝረኸበ፣ ኣብ ግላዊ ባህሪኡ ለባም፣ መንፈሳዊ ሓያል፣ ናብ ኣምላኽ ብጸሎት ዝቐርብ ካህን፣ መምህርን ዳኛን ካህነ እግዚኣብሔርን ሰለስተ መዓርግ ከም ዘለዎ፣ ብድሕሪኡ ናብ ህይወትና መጺኦም ተነሳሕቲ ከማልእዎ፣ ተነሳሕቲ ከነማልኦ ዝግብኣና ኣስፍሕ ኣቢሎም፣ ገሊጾምልና ካብ ቃል እግዚኣብሔርን ካብቲ መወከሲ መጽሓፍን። ብድሕሪኡ መነስሒ ቦታ፣ ብጸገም ምኽንያት፣ ብሕማም ምኽንያት፣ ብርዱእ ምኽንያት፣ ቤተክርስትያን ብፍትሒ ትሪኦ እንተዘይኮይኑ፣ ምስጢራት ቤተክርስትያን ምስጢር ስለ ዝኾነ፣ ልክዕ ከምቶም ካልኦት ምስጢራት፣ መነስሒ ቦታ ቤተክርስትያን ምዃኑ ኣቦና ምስ መወከሲታቱ ምሂሮምና። ብድሕሪኡ፣ ብድሕሪ ንስሓ ክንኮኖ ዘለና፣ ከም ዝተሓድገልና ምምእማን፣ ቅዱስ ቁርባን ብምውሳድ፣ ጾምን ጸሎትን ብምውሳድ፣ ውጽኢት ናይቲ ዝወሰድናዮ ንስሓ ናብዚ የእትወና ኢሎም። ድሕሪኡ ኣብቲ ዝተነሳሕናዮ ንስሓ ጽኑዓት ክንከውን ወይ ከምቲ ፍቓድ እግዚኣብሔር ክንመላለስ ዘድልዩና ፍረ መንፈስ ቅዱስ፣ ቃለ እግዚኣብሔር፣ ጸሎት፣ ሕብረት ምስ ምእመናን ቤተክርስትያን ኢሎም ብዙሓት ኣርእስቲ ገሊጾምልና። ብድሕሪኡ ክንገብሮም ዘይግባኣና፣ ተነሲሕና ምስ እግዚኣብሔር ምስ ተዓረቕና፣ ብጾምን ብጸሎትን ብቅዱስ ቁርባንን ኣካል ክርስቶስ ምስ ኮንና፣ ክንገብሮም ዘይግባኣና ኢሎም ገሊጾምልና። ብድሕሪኡ ዓስቢ ንስሓ፣ ሓጢኣትና ይሕደገልና፣ ዘመን ዕረፍቲ ይወሃበና፣ ንዓና ዝተሓርየ ክርስቶስ ይወሃበና፣ ካብቲ ብዙሕ ዝገለጹልና ማለት እዩ። ብድሕሪኡ ዘይምንሳሕን ሳዕቤኑን፣ ናይ ንስሓ ዕድመ በጺሕና፣ እግዚኣብሔር ናይ ንስሓ ግዜ ሂብና፣ እቲ ናይ ንስሓ ግዜና ብግቡእ ምስ ዘይንጥቀመሉ ሳዕቤን ኣለዎ ኢሎም፣ ሳዕቤን ከም ዘለዎ፣ ዘይምንሳሕ ሓጢኣት ምዃኑ፣ ኣንጻር ዘይምንሳሕ ዝተዋህበ መጠንቀቕታ ገሊጾምልና። ካብቲ ጠንቅታት ዘይምንሳሕ፣ ሰብ ክንሳሕ እንዳደለየ ንምንሳሕ ዓቕሚ ዝስእን ወይ ከዓ ዝዕገት፣ ገለ ካብቶም ዝዓግቱ ፍረ ስጋ ወይ ውጽኢት ስጋ፣ ትሪ ልቢ፣ ህልኽ፣ ከምኡውን ከምኣቶም ዝኣመሰሉ፣ ብድሕሪኡ ምሕረት ኣምላኽ፣ ገለ ባህርያት ምሕረት ኣምላኽ ኢሎም ጠቒሶምልና ኣቦና። ጸጋ ኣምላኽ፣ ህላውነት ጸጋ ኣብ ህይወትና፣ ክሳብ ኣብ ድሕነት ብጸጋ እዩ ዝርከብ ዝብል፣ እዚ ምሂሮምና። ንመዘኻኸርታ ዝኣክል ሕልፍ ሕልፍ ኣቢለ ቅንጭብ ቅንጭብ ኣቢለዮ። ኣቦና ተዳልዮም ኣብ ኣውደ ምህረት ኣለዉ። ናብ ኣቦና ከሕልፈኩም፣ ነቦና መንፈስ ቅዱስ ዝዛረበሉ ኣንደበት ክህቦም፣ ንዓና ኸኣ ዝሰምዕ ልቢ፣ ሰሚዑ ዝዓቁር ልሳን፣ ሰሚዑ ዝዓቁር ልቢ ክህበና ናይ እግዚኣብሔር ቅዱስ ፍቓድ ይኹነልና። ኣሜን፣ ኣሜን። ኣቦይ መርጌታ፣ ጽቡቕ ጌርኩም መዘኻኸሪ ሂብኩምና ኣለኹም። ስለዚ ብቐጥታ ናብቲ ትምህርቲ ክሓልፍ እየ ኣነ። ቅድሚኡ ሓንቲ መዝሙር ክንዝምር ኢና። እምኩሉ ይኄይስ በሥላሴከ ተአምኖ ወበወላዲትከ ተማሕፅኖ ኢልና ወረብ ክንውርብ ኢና። እምኩሉ ይኄይስ በሥላሴከ ተአምኖ፣ እምኩሉ ይኄይስ በሥላሴከ ተአምኖ ወበወላዲትከ ተማሕፅኖ፣ ወበወላዲትከ ተማሕፅኖ፣ ወበወላዲትከ ተማሕፅኖ፣ ወበወላዲትከ ተማሕፅኖ። እምኩሉ ይኄይስ በሥላሴከ ተአምኖ፣ እምኩሉ ይኄይስ በሥላሴ ከተአምኖ ወበወላዲትከ ተማሕፅኖ ወበወላዲትከ ተማሕፅኖ ወበወላዲትከ ተማሕፅኖ ወበወላዲትከ ተማሕፅኖ። ካብ ኩሉ እቲ ዝበለፀ ብስላሴኻ ምእማን እዩ፣ ከምኡ እውን ብወላዲትካ ምምሕፃን እዩ ዝብል እዩ ፀኒሑ። ዝማሬ መላእክት የስምዓልና ኣቦና ቀሺ ኣፈወርቂ። ኣሜን። ህዝበ እግዚኣብሔር፣ እቲ ዝዝመር መዝሙር ክንዝምሮ ቃህ ስለ ዝበለና፣ ደስ ስለ ዝበለና ዘይኮነስ፣ ምስጢር ምስቲ ስርዓተ ኣምልኾ ናይ ቅድስት ቤተ ክርስቲያን ዝተተሓሓዘ፣ ሎሚ 7 መጋቢት በዓለ ስላሴ፣ ንስላሴ ንዝክረሉ ዓብይ በዓል ምስ ኣምልኾና ዝተሓሓዘ፣ ካብቶም ናይ ኣምልኾ በዓላት ዝበሃሉ በዓለ ስላሴ ብምዃኑ እዮም ኣቦና ዘሚሮምልና እሞ፣ ኣቦና ዝማሬ መላእኽቲ የስምዓልና፣ እቶም ንሰማዕና ኸኣ ንበረኸት ንጸጋ ይግበረልና። ኣቦና የቐንየልና። ዘመን ኣገልግሎትኩም ይባርኽ እግዚኣብሔር። ይቕሬታ ኣብ መንጎ ከይሓሰብናዮ ከለና ገለ ሓበሬታ ክህብ ኢለ ኣብ መንጎ ኣትየ፣ ይቕሬታ ኣቦና። ጽቡቕ፣ ጽቡቕ፣ ጽቡቕ ኣቤ መርጌታ። ሕራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ፍቓድ እግዚኣብሔር ናይ ሎማዓንቲ ናይ መወዳእታ ትምህርትና ክትከውን እያ። ንኡስ ኣርእስትና ድሕነት ብጸጋ እዩ ዝርከብ ዝብል እዩ። ኣብቲ መጀመርታ ክጅምር ከለኹ እንታይ ኢለ ነይረ? እቲ ክርስትያናዊ ህይወት ናይ ሓደ ክርስትያን ወይ ድማ ናይቲ ናይ ኦርቶዶክሳዊ ህይወት ማለትሲ ምስጢራዊ ህይወት፣ ናይ ምስጢራት ህይወት እዩ ዝብል ቃል ተዛሪበ ነይረ። እንታይ ማለት እዩ? እቲ ብምስጢር ዝፍፀም ኩሉ ግዜ ማለት እዩ። እቲ ምስጢር ክብለኩም ከለኹ ሕጂ ከምዚ ከም ሲክሬት ዓይነት ኣብ መንጎ ክልተ ሰባት ዝፍፀም ብምስጢር ትዕቅቦ ገለ ከምኡ ኣይኮንኩን ትብል ዘለኹ። ኣብቲ እንግሊዝኛ ወይ ድማ ኣብቲ ብፍላይ ካብቲ ናይ ግሪክ ቋንቋ ዝወረሶ ሳክራሜንታል ላይፍ እዮም ዝብልዎ ማለት እዩ። ሕጂ ኣብ ኩሉ ግዜ ኣብቲ ምስጢራት ዝነብር፣ ኣብቲ ኣብ ንስሓ ዝነብር፣ ኣብ ቁርባን ዝነብር፣ ኣብ ጸሎት ዝነብር፣ ኣብዚ ኩሉ ዝነብር ማለት እዩ እቲ ኦርቶዶክሳዊ ህይወት ክንብል ከለና ማለት እዩ። ስለዚ ኩሉ ግዜ ኣብቲ ጸጋ እዩ ዘሎ፣ ኣብቲ ድሕነት እዩ ዘሎ ኩሉ ግዜ። ከምዚ ሓደ ሓደ ዝብልዎ፣ ሓደ ግዜ ምስ ደሓንካሲ ኩሉ ግዜ ድሑን ኢኻ ዝብል ትምህርቲ ኣይኮነን ማለት እዩ እቲ ትምህርቲ ኦርቶዶክስ። ስለዚ እቲ ንስሓ ክንብል ከለና ምስቲ ድሕነትና ዝተኣሳሰር እዩ ማለት እዩ። ስለዚ ድሕነትን ጸጋን እቲ ንስሓን ኩሉ ግዜ ተኣሳሲሩ ስለ ዝኸይድ፣ ኣቕሊልና ንኸይንርእዮ እቲ ንስሓ ዝብል ብቐሊል ነገር ክንሪኦ ከም ዘይብልና ምስ ድሕነትና ዝተኣሳሰር ከም ዝኾነ እዩ። እዛ ፍጻሜ ናይዛ ትምህርትና እውን ብኸምኡ ደምዲምዋ ኣሎ ማለት እዩ። ድሕነት ግና መስርሕ እምበር ናይ ሓንቲ ህሞት ፍጻሜ ስለ ዘይኮነ፣ ብንስሓ ካብቲ ሕሉፍ ሓጢኣትና ሕድገት ረኺብና ናብ ድሕነቱ ድሕሪ ምእታውና ተመሊስና ናብ ሓጢኣት ከይንወድቕ ነንዕለቱ ዘድሕነና ሓይሊ ጸጋ እዩ ማለት እዩ። ኣብ ቲቶ ምዕራፍ 2 ፍቕዲ 11 ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ ይብል ሃዋርያ ቅዱስ ጳውሎስ ናብ ቲቶ ኣብ ዝለኣኾ ማለት እዩ። ስለዚ እቲ ጸጋ ኣምላኽ ተገሊጹ፣ እሱ እቲ ጸጋ ጎይታና ኢየሱስ ክርስቶስ እዩ። ጸጋ ኣምላኽ፣ ቃል ስጋ ኮነ፣ ጸጋን ሓቅን መሊእዎ ኸዓ ኣባና ሓደረ ከም ዝበለ ሃዋርያ ዮሃንስ፣ ወንጌል ዮሃንስ 1:14። ስለዚ ተገሊጹ እዩ። እቲ ጸጋ ኸዓ ንኹሉ ሰብ ከኣ እንታይ ኣምጺኡ ዝብሎ? ምድሓን ኣምጺኡ ነቶም ዝቕበልዎ ማለት እዩ። ብዘይ ጸጋ ኣምላኽ ሰናይ ክገብር ዝኽእል ሓደ እኳ የልቦን። እቲ ብጸጋ ዘይኮነ ብጥበብ ሰብ ዝተገብረ ሰናይ ግብሪ ድማ ኣብ ኣምላኽ ተቐባልነት የብሉን። እዚና ነስተውዕላ። ብዘይ ጸጋ ኣምላኽ ሰናይ ክገብር ዝኽእል ሓደ እኳ የልቦን። እቲ ብዘይ ጸጋ ዝኾነ ኸዓ ብጥበብ ሰብ ዝተገብረ ዘበለ ሰናይ ግብሪ ኣብ ኣምላኽ ተቐባልነት የብሉን። ምኽንያቱ ኣብ ርእሱ እዩ ዝመካሕ ዘሎ ሰብ እዚ ማለት እዩ። ስለዚ ዝኾነ ሰብ ኣብ ጸጋ ኣምላኽ ዘይኮነ ኣብቲ ናቱ ናይ ምግባር ዓቕሚ ምስ ዝምርኮስ ካብ ጸጋ ወዲቑ ኣሎ ማለት እዩ። እቲ ከምኡ ዝገብር ድማ እቲ ንጸጋ ኣምላኽ ዝንዕቕ ጥራሕ እዩ። ገላትያ ምዕራፍ 2 ካብ 21፣ ገላትያ 5:4 ክንምልከቶ ንኽእል። ብዘይ ጸጋ ፈጺምና ክንዕወት ስለ ዘይንኽእል፣ ነቲ ብክርስቶስ ዝኣመነ መሰል ውልድነት ዝረኸበን ኩሉ ሰብ ብመስፈር ውህበት ክርስቶስ ንኹሉ ሰብ ጸጋ ተዋሂብዎ እዩ። ጸጋ ተቐቢሉ ከብቅዕ ነቲ ጸጋ ተጠቒሙ ንክርስቶስ ክመስል ዘይከኣለ ሰብ ጸጋኡ ዘባኸነ ሰብ እዩ ዝኸውን ማለት እዩ። እምበኣር ብጸጋ ኣምላኽ ክንዓቢ እምበኣር ካብ ጸጋ ክንጎድልን ክንወድቕን ኣይግባእን እዩ። ምኽንያቱ ዋጋ ናይቲ ዝተቐበልናዮ ጸጋ እቲ ክቡር ደምን መስዋእትን ናይ ክርስቶስ እዩ ዝተቐበልናዮ ዓብዪ ነገር ማለት እዩ። ስለዚ ንጸጋን ምሕረትን ናይ ኣምላኽ ብምሉእ ሓቀኛ ንስሓ ናብ ዙፋን ኣምላኽ ምስ ቀረብና ኢና እንቕበሎ። ብመሰረቱ እቲ ዙፋን ኣምላኽ እውን ዙፋን ጸጋ ተባሂሉ እዩ ዝጽዋዕ። ኣብ ዕብራውያን ምዕራፍ 4 ካብ ፍቕዲ 14 ክሳብ 16 ዘሎ ዙፋን ጸጋ ተባሂሉ። ጸጋ ማለት ህያብ ማለት እዩ። ናጻ ህያብ። ቃል ጸጋ ግብሪ ሃዋርያት ምዕራፍ 20:32፣ ሕጂ ድማ ንኣምላኽን ነቲ ክሃንጸኩምን ምስ ኩሎም ቅዱሳን ከረስየኩም ዝኽእል ቃል ጸግኡ ነማሕጽነኩም ኣለኹ ብምባል ሃዋርያ ቅዱስ ጳውሎስ ይምዕደና። ስለዚ እቲ ኩሉ እቲ ሓይልና፣ እቲ መሰረትና፣ እቲ ህንጸትና ኣብቲ ጸጋ ኣምላኽ ደኣ እምበሪ ኣብ ናይ ሰባት ውልቃዊ ንሳቶም ዝገብርዎ ስራሕ ግብሪ ከም ዘይኮነ፣ ኣብ ናይ ሰባት እውን ጥራሕ ዘይኮነስ ኣብ ናይ ገዛእ ርእስና ዘተኮረ ከም ዘይኮነ እዩ። እቲ ኣብ ገዛእ ርእሱ ዘተኩር ካብቲ ጸጋ ውዱቕ ከም ዝኾነ እዩ ካብቲ ናይ ሃዋርያ ቅዱስ ጳውሎስ ወይ ድማ ካብቲ ትምህርቲ መጽሓፍ ቅዱስን ትምህርቲ ቤተክርስትያንናን እንመሃሮ ማለት እዩ። ወንጌል ጸጋ እንደገና ሃዋርያ ቅዱስ ጳውሎስ ዕብራውያን ግብሪ ሃዋርያት ምዕራፍ 20:24 ጉያይን ብጎይታና ኢየሱስ ዝተቐበልኳ መልእኽተይን ክፍጽም ወንጌል ጸጋ ኣምላኽ እናመስከርኩ ህይወተይ እውን ብኣይሲ ከም ክብርቲ ገይረ ኣይርእያን እየ ይብል። መጋቢነት ጸጋ ኣምላኽ ኤፌሶን 2፣ ኤፌሶን 3 ካብ 2፣ ቀደም ሓጺረ ከም ዝጸሓፍኩ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ ብዛዕባ እቲ ስለኸትኩም እተዋህበኒ መጋቢነት ጸጋ ኣምላኽ ሰሚዕኩም እንተኾንኩምሲ ምስ ኣንበብኩሞ ነቲ ኣብ ምስጢር ክርስቶስ ዘለኒ ፍልጠት ከተስተውዕልዎ ይኾነልኩም እዩ ብምባል ብዛዕባ መጋቢነት ጸጋ ኣምላኽ ንሰብ ኤፌሶን ጽሒፉ ኣሎ። መንፈስ ጸጋ ዕብራውያን 10:29 ወዲ ኣምላኽ ዝረገጸ ነቲ እተቐደሰሉ ደም ኪዳን ከኣ ዘርከሰ ንመንፈስ ጸጋውን ዝጸረፈ ግዳ ክንደይ ዝገደደ ቅጽዓት ዘይግብኦ ይመስለኩም ብምባል ነቶም ንድሕሪት ገጾም ዝጠመቱ ዕብራውያን ሃዋርያ ቅዱስ ጳውሎስ ምስቲ ኣብ ዘመነ ብሉይ ዘጋጠሞም ንእስራኤላውያን ምስኣቶም እናመሳሰለ እዚኣቶም ከምዚ ካብ ኮኑ ንስኻትኩም ግዳ ኢሉ ነቲ ደም ኪዳን ዘርከሰ ንመንፈስ ጸጋ ከኣ ዝጸረፈሲ ክንደይ ካብኡ ዝገደደ ቅጽዓት ከም ዘይግብኦ ይመስለኩም ብምባል የጠንቅቖም። ኣምላኽ ኩሉ ጸጋ እዩ። ቀዳማይ ጴጥሮስ 5:10 እቲ ብክርስቶስ የሱስ ናብ ናይ ዘለኣለም ክብሩ ዝጸዋዓኩም ኣምላኽ ኩሉ ጸጋ። ቁሩብ ግዜ ሓሰረ መከራ ምስ ጸገብኩም ንሱ ክፍጽመኩም፣ ከጽንዓኩም፣ ከበርትዓኩም፣ ክስርተኩም እውን ይብለና። ስለዚ እቲ ዝስርተና ኣምላኽ፣ እቲ ኣምላኽ ኩሉ ጸጋ ዝኾነ እግዚኣብሔር ኣምላኽና ንሱ ዘፈጽመና፣ ንሱ ከኣ ዘጽንዓና፣ ንሱ ዘበርትዓና፣ ንሱ እዩ ከኣ ዝስርተና ማለት እዩ። ውህበት ጸጋ ኣምላኽ ኤፌሶን 3:7 ኣነ ከም ግብሪ ሓይሉ ከምቲ እተዋህበኒ ውህበት ጸጋ ኣምላኽ ኣገልጋሊ ክርስቶስ፣ ኣገልጋሊ ወንጌል ኮንኩ ብምባል ሃዋርያ ቅዱስ ጳውሎስ እንደገና እውን ኣብ ኤፌሶን 3:7 ይነግረና። ምልኣት ጸጋ ብክርስቶስ እዩ ተገሊጹን ተዋሂቡን። ጽድቂ። ድሕነት ማለት ካብ ሕሉፍ ሓጢኣትካ ብደም ክርስቶስ ምሕረት ወይ ድማ ሕድገት ረኺብካ ናብ ጽድቂ ኣምላኽ ምእታው ማለት እዩ። ድሕነት ማለት ካብ ሕሉፍ ሓጢኣትካ ብደም ክርስቶስ ምሕረት ወይ ድማ ሕድገት ረኺብካ ናብ ጽድቂ ኣምላኽ ምእታው ማለት እዩ። ነዚ ድማ ብክርስቶስ ኣሚንና ሓቀኛ ንስሓ ብምእታው ኢና እንረኽቦ። ከይኣመንና ክንንሳሕ፣ ከይተነሳሕና ድማ ናይቶም ንድሕነት ኣገደስቲ ዝኾኑ ምስጢራት ኣምላኽ ማለት ናይ ጥምቀትን ሜሮንን ቁርባንን ተኻፈልቲ ክንከውን ኣይከኣልን እዩ። ራእዩ ሕጂ ከምቲ ኣቐዲመ ዝበልኩም ሓንቲ በይቲ ኣገዳስነት ንስሓ ብጽድቂ ናይ ምንባር ሓላፍነት ኣሎና ማለት እዩ። ስለዚ እቲ ቀንዲ እቲ ንስሓ ዘድልዮ ዓብዪ ቁም ነገር እንታይ እዩ? ብጽድቂ ምእንቲ ክንነብር እዩ ማለት እዩ። መመሊስና ናብቲ ብንስሓ ዘርሓቕናዮ ሓጢኣት ንወድቕ እንተኾይንና፣ ነቲ ብጸጋኡ ዝረኸብናዮ ጽድቂ ኣምላኽ ንጽይቖ ከም ዘለና ከነስተውዕል ይግባእ። ጽድቂ ሰብ ድማ ፈጺምካ ብዘይ ምሕጣእ ዘይኮነስ፣ ፈቲኻ ብፍላጥ ሓጢኣት ብዘይ ምግባር እዩ። ፈቲኻ ብስ እንዳበለካ ማለት እዩ። ብፍላጥ ሓጢኣት ብዘይ ምግባር እዩ ዝብል። ንዝደሓነ ክርስትያን ኣብዚ ሓጥእ ዓለም ይነብር፣ ድኻሙ ይጠብቆ እምበር ብፍታው ኣይገብሮን። ኣብ 23 ዘሎ እንተንቢብናያ ጽቡቕ ገይሩ ሃዋርያ ቅዱስ ጳውሎስ ኣብኣ ይገልጻ እዩ። ኣለኹ እምበር ነቲ ዝደልዮ ሰናይ ኣይኮንኩን ዝገብር ዘለኹ። ስለዚ ኣባይ ማለት ኣብ ስጋይ ሰናይ ከም ዘየልቦ እፈልጥ ኣለኹ ብምባል ይነግረና። ከምኡ እውን ካብኡ ንምውፃእ፣ ምዕራፍ 12 ፍቕዲ 1፣ ምእንቲ እዚ ንሕና ድማ ብክንዲ ዝኣክል ደመና ምስክር ተኸቢብና ከለና ይብል። እዚ እቶም ዝሰዓሩ፣ ናይ እምነት ደመና ኣለውና፣ መሰኻኽር ንሳቶም ኣለውና እዩ ዝብል ዘሎ። ስለዚ ንኩሉ ዝኸብደናን በቲ ኣብ ቅድመና ተሓንፂፅልና ዘሎ መቀዳድሚ ከዓ ብትዕግስቲ ንጉየ። ስለዚ ዝጠብቀና ነገር ኣብ ውዱቕ ዓለም ስለ ዘለና፣ ዝጠብቀናን ዝኸብደናን ናይ ግድን ኣብቲ ባህርያዊ ናይ ስጋ ነገር ክህሉ ባህርያዊ ማለት እዩ። ኣብታ ዝተፈለየ ስጋ የብልናን። ካብ ኩሎም ኣብዛ ምድሪ ዘለው ናትና ስጋ ምስ ኩሉ ኣብዛ ምድሪ ዓለም ዘሎስ ኩሉ ሓደ እዩ። ሓደ ፍጥረት እዩ፣ ዝፈሊ ነገር የብሉን። ዝፈለና ጸጋ ኣምላኽ ጥራሕ እዩ። ስለዚ ንኩሉ ዝኸብደናን ነቲ ዝጠብቀናን ሓጢኣት ነርሕቕ። ስለዚ በቲ ኣብ ቅድሜና ተሓንፂፅልና ዘሎ መቀዳድሚ ከዓ ብትዕግስቲ ንጉየ ይብል ሃዋርያ ቅዱስ ጳውሎስ። ስለዚ ምጽዋር፣ ምግዳል፣ ናብ ኣምላኽ ምጥማት፣ ነቲ ዝጠብቀካን ዝኸብደካን ምርሓቕ ምግዳል ወሳንነት ኣለዎ ማለት እዩ። ነቲ ብዘይ ፍቓድካን ብዘይ ፍላጥን እትፍጽሞ ሓጢኣት ድማ ክለግበካ ይኽእል እዩ። ግን እዚ ዝመጸካ ኣብ ህይወትካ ዝለግበካ ወይ ድማ እትፍጽሞ ብሓቀኛ ንስሓ ብደም ክርስቶስ ተሓጺብካ ርእስኻ ተጽርሞ፣ ነቲ ክርስቶስ ብመስዋእቲ ዘለበሰካ ልብሲ ምድሓንን ልብሲ ጽድቅን ትዕቅቦ ማለት እዩ። ስለዚ ከምቲ ኣቐዲምና ዝበልናዮ እቲ ንስሓን ወይ ድማ እቲ ድሕነት ሓደ ግዜ ጥራሕ በቃ ብክርስቶስ ኣሚነ እየ፣ ተጠሚቐ እየ፣ ጎይታ ምሳይ ኣሎ ኢልካ፣ ፈጺምካ ሓደ ግዜ ደው ተብሎ ነገር ኣይኮነን ማለት እዩ። ወዲ ሰብሲ ሓንቲ ግዜ በሊዑስ በቃ እሞ፣ ኣይበልዕ። ግዜ ከዓ ይሓቅቕ፣ ንደገ ይኸድ ምግቢ እንደገና ከዓ ይበልዕ። ከምኡ ማለት እዩ። ኣብ መንፈሳዊ ህይወት ክንቅይሮ ከለና ከዓ ልክዕ ከምኡ ማለት እዩ። ሓደ ግዜ ድሕኒ ኢልካሲ፣ ከምኣ ኢልካ ከምታ ሓንቲ ግዜ ዝደሓንካስ ከምኣ ኢልካ ኣብዛ ምድሪ እዚኣ ኣይትነብርን ኢኻ። ምክንያቱ ኣብ ዝወደቐ ዓለም ኢኻ ዘለኻ። ኣብ ሓጢኣት ዘለዎ ኢኻ ዘለኻ ማለት እዩ። ስለዚ ናብታ ድሕነት ክትምለስ እንድሕር ደኣ ኮንካ፣ ናብታ መጀመርታ ዝተቐበልካያ ክትምለስ እንድሕር ደኣ ኮንካ፣ እንታይ ክትገብር ኣለካ? ክትሕጸብ ኣለካ ማለት እዩ። ነቲ ኣረጊት ትቕንጥጦ እንደገና ሓድሽ ከዓ ሰብ ትኸውን ማለት እዩ። ስለዚ ብሓቀኛ ንስሓ ብስልካን ኣምሰሉነት ዘይኮነስ ሓቀኛ ንስሓ ኣብ ቅድሚ እግዚኣብሔር ቅቡል ብዝኾነ ንስሓ ብደም ክርስቶስ ተሓጺብካ ርእስኻ ተጽሪ እሞ ነቲ ክርስቶስ ብመስዋእቱ ዘልበሰካ ልብሲ ምድሓንን ልብሲ ጽድቅን ትዕቅቦ ማለት እዩ። ኣይኮነን ግን ርእስኻ እንዳመጸረኻ ትነብር እንድሕር ደኣ ኮንካ፣ በቃ ኣነ ሓንቲ ግዜ ድሒነ እየ፣ ስለዚ ሓጢኣት የብለይን ትብል እንድሕር ደኣ ሃሊኻ፣ ንርእስኻ ኢኻ ተታልል ዘለኻ ማለት እዩ። መጽሓፍ ቅዱስ እውን ከምኡ እዩ ዝብለና። ሓጢኣት የብልናን ተበልናሲ ኢሉ ሃዋርያ ዮሃንስ፣ ቀዳማይ ዮሃንስ ምዕራፍ 1፣ ሓጢኣት የብልናን ተበልናስ ንሕሱ ኢሉ፣ እቲ ሓቂ እውን ኣባና የላን ኢሉ። ነገር ግን ነቲ ካብ ሓጢኣት ዘንጽሃና የሱስ ክርስቶስ ወዱ ኸዓ ብሓጢኣትና እንተተኣሚንና፣ እንተተናዘዝና እውን እዩ ደም የሱስ ክርስቶስ ወዱ ካብ ኩሉ ሓጢኣትና የንጽሃና እዩ ማለት። ስለዚ ደም ክርስቶስ ዘየንጽሆ የለን፣ ንኹሉ ሓጢኣት እዩ። ምናልባት ሓደ ሓደ ግዜ ከምዚ ዓይነት ሓጢኣት ሰሪሕሲ ከመይ ገይረ ኣብ ቅድሚ እግዚኣብሔር ክቐውም፣ ከመይ ገይሩ እዚ ሓጢኣት እዚ ክሰርየለይ ይኽእል እዩ ዝብል ኣተሓሳስባን ኣረኣእያን ክህልወና ይኽእል እዩ። መጽሓፍ ቅዱስ ዝብለና ግን ደም የሱስ ክርስቶስ ወዱ ካብ ኩሉ ሓጢኣትና የንጽሃና ኢሉ። ስለዚ ሰይጣን ኩሉ ግዜ ናብዚ ናይ ደም ኪዳን ምእንቲ ከይንኣቱ እንታይ ዝገብረና? ኩሉ ግዜ ኣብ ቅድመና ክሲ የቐምጥ። ንስኻ ኣምላኽ ሓጢኣትካ ክሰርየልካ ኣይክእልን ይብለካ። እዚ ሓጢኣት እዚ ኣይስረን እዩ። ምኽንያታት ኣብ ቅድመኻ ይድርድር ማለት እዩ። ከመይ ገይሩ እዚ ሓጢኣት እዚ ክስረየልካ ትሓስብ ይብለካ። ካብቲ መንገዲ ድሕነት ይዕንቅፈካ ማለት እዩ። ስለዚ እታ ክንጠቕሰሉ ኣብዚ ከምዚ ዓይነት ፈተናታት ከጋጥመና ከሎ እታ ዝዓበየት ጥቕሲ ክንጠቕሳ ዝግብኣና እንታይ እያ? እዛ ጥቕሲ እዚኣ እያ። ቀዳማይ ዮሃንስ ምዕራፍ 1 ፍቕዲ 7፣ ደም የሱስ ክርስቶስ ወዱ ካብ ኩሉ ሓጢኣተይ የንጽሃኒ እዩ። ነዚ የንጽሆ እዩ፣ ነዚ ከዓ ኣየንጽሆን እዩ ዝብል የብሉን ኢልና ክንምጉቶ ይግብኣና ማለት እዩ። ንሓደ መንእሰይ ከምኡ ገይርዎ። ምስ ደቀሰ፣ እታ መጽሓፍ ከንብባ ምስ ይጸንሕ፣ ደም የሱስ ክርስቶስ ወዱ ካብ ኩሉ ሓጢኣትና የንጽሃና እዩ ኢሉ ብኣ ይጻናዕ። ዳሕራይ ግድፍ ምስ ኣበላ ከዓኒ፣ እዚ ሓጢኣት እዚ ክድምስስ ኣይክእልን ኢኻ ይብሉ። ሽዑ ምስኡ ይማጎት ማለት እዩ። እንሆ እዚ እንዲ ዝብል ካብ ኩሉ ሓጢኣትካ የንጽሃካ እዩ ዝብል ኢሉ ብኣ ክስዕር ከሎ ንርኢ ማለት እዩ። ስለዚ ብሓቀኛ ንስሓ ብደም ክርስቶስ ተሓጺብና ርእስና ክነጽሪ ነቲ መስዋእቲ መንገዲ እዚ በቲ ምስጢራዊ ንብሎ ሳክራመንታል ላይፍ ብኡ እዩ ኩሉ ግዜ ዝዕቀብ ማለት እዩ። ኣብ ራእይ ዮሃንስ ምዕራፍ 3 ፍቕዲ 4፣ ኣብ ሳርዲስ ግና ክዳውንቶም ዘይጸየቑ ሒደት ስማት ኣለውኻ፣ ንሳቶም ብቑዓት እዮም እሞ ጻዕዳ ክዳውንቲ ተኸዲኖም ኢሉ። ማለት እዚ ኖርማል ንሕና ክዳን ልብሲ ንለብሶ ኣይኮነን። ብዛዕባ እቲ መንፈሳዊ ልብሲ ዝዛረብ ዘሎ። መንፈሳዊ ልብሲ ክርስቶስ እዩ። ምክንያቱ ገላትያ ምዕራፍ 3 ፍቕዲ 27፣ ኩላትኩም ብስም የሱስ ክርስቶስ ዝጠመቕኩም ዘበልኩም ንየሱስ ክርስቶስ ለቢስኩሞ ኢኹም። ኣብቲ ናይ ጸሎት እውን ኣብቲ ናይ ሰዓታት ልብስ ዘኢተዓንወ ወክዳን ዘኢተፈትለ እንዳበልና ኢና ንጎይታና የሱስ ክርስቶስ ኢድ ሰብ ዘይሓለፎ፣ ኢድ ሰብ ዘይኣነሞ፣ ብሰብ ዘይተፈትለ ልብሲ ንሱ ኢየሱስ ክርስቶስ እዩ እንዳበለ እውን ኣሎ ማለት እዩ። ስለዚ ኣብ ሳርዴስ ግና ክዳውንቶም ዘይጸየቑ ሒደት ሰባት ኣለውኻ፣ ንሳቶም ብቑዓት እዮም እሞ ክዳውንቶም ጻዕዳ ክዳውንቲ ተኸዲኖም ምሳይ ክመላለሱ እዮም። እዚ ግብሪ ጽድቂ እዩ። ስለዚ ክዳውንትና ወይ ድማ ህይወትና ኩሉ ግዜ ከነጻዕድዋ ይግብኣና ማለት እዩ። ሃዋርያ ቅዱስ ጳውሎስ ኣብ ሮሜ ምዕራፍ 13 ፍቕዲ 14፣ ንጎይታ የሱስ ክርስቶስ ደኣ ልበስዎ እምበር ነቲ ሓልዮት ስጋስ ምልዓል ትምኒት ኣይትግበርዎ ብምባል ይገልጸልና ማለት እዩ። እዚ ኩሉ ግዜ እቲ ልብሲ ኣቐዲመ ክብሎ ዝጸናሕኩ ማለት ጎይታና የሱስ ክርስቶስ ንዕኡ ኢና ክንለብስ ዘለና እምበር ንርውየት ስጋና ኢልና ንትምኒት ክነለዓል ከም ዘይግባኣና፣ ንስጋና ኢልና ክንገብር ከም ዘይግባኣና እዩ ዝነግረና። እቲ እንለብሶ ጽድቅን ምድሓንን ከም ድርዕን ቁራዕ ርእሲ ከይኣቱ ዝከላኸለልና እዩ። እግዚኣብሔር ይመስገን። እዚ እዩ እቲ ልብሲ ማለት፣ እቲ እንለብሶ ጽድቅን ምድሓንን ማለት እዩ። ከም ድርዒ ድርዒ መከላኸሊ። ቁራዕ ርእሲ ከዓ እቲ ወተሃደር ኣብ ርእሱ ዝገብሮ ካብ ዝተፈላለየ ኣብ ኩናት ክኣቱ ከሎ ዝከላኸለሉ ማለት እዩ። ርሱን ፍላፃታት ሓጢኣት ናብ ውሽጥና በሲዑ። እዚ ፍላፃ ወለ ከምዚ ኣብዚ ምዕቡል ዘመን እዚ ዌፐን እዩ ዝጥቀምሉ ማለት እዩ። በሲዑ ናብ ውሽጥና ንኸይኣቱ ዝከላኸለልና እዩ። ምክንያቱ ንክርስቶስ ኢና ለቢስናዮ ዘለና። ንሱ ንክከላኸለልና ክእለት ሓይሊ ኣለዎ ማለት እዩ። እቲ ካብ ሓጢኣት ዝደሓነ ፅድቂ ዝገብር፣ ምክንያቱ ፈትዩ ሓጢኣት እናገበረ ድሑን እየ ዝብል እቲ ኣብዚ ግዜ እዚ ሰይጣን ዳርጋ ንኩላትና ዝገዝኣና፣ ንኩሉ ሰብ ዝገዝኦ ዘሎ በዚ ናይ ጥበራ መንፈስ እዩ። ኣብ ድሕነት ዘየለኻ፣ ኣብ ድሕነት ከም ዘለኻ ኮንካ ንርእስኻ ምጥባር ማለት እዩ። ኣዝዩ ሓደገኛ ዝኾነ ግዜ ኢና ዘለና። ብዙሓት ከዓ ካብቲ መንገዲ ነበረ ጥራሕ እዩ ፈትዩ ሓጢኣት እናገበረ ማለት እዩ። ቲቶ 1:16 ንኣምላኽ ከም ዝፈልጥዎ ባዕሎም ይብሉ እዩ። ናይ ጎይታ፣ ጎይታ ናተይ እዩ። ጎይታ፣ ኢየሱስ ጎይታ እዩ ይብሉ፣ ከም ዝፈልጥዎ ባዕሎም ይብሉ፣ ግና ኸ ኢሉ ፍንፍና በቲ ግብሮም ይኽሕድዎ ኣለዉ ኢሉ ሃዋርያ ቅዱስ ጳውሎስ። ፍንፍናትን ዘይእዙዛት ባዕሎም ይዛረቡ እዩ። ግን እቲ ውሽጦም ሲ ዝፅየፎ እግዚኣብሔር ይፍንፍኖ። ፍንፍናትን ዘይእዙዛን ንሰናይ ግብሪ ዘበለ ኩሉ ከዓ ዘይጠቕሞም ብምዃኖም በቲ ግብሮም ይኽሕድዎ ኣለዉ ብምባል ይገልፀልና። ገበርቲ ዓመፃ ኮይኖም ዝተረኽቡ ካብ መንግስቲ ኣምላኽ ተደርብዮም እዮም። 21 ክሳብ 23። ፍቓድ እቲ ኣብ ሰማይ ዘሎ ኣቦይ ዝገብር እምበር ጎይታይ ጎይታይ ዝብለኒ ኩሉ መንግስተ ሰማይ ዝኣቱ ኣይኮነን። በታ መዓልቲ እቲኣ ብዙሓት ጎይታይ ጎይታይ ብስምካ ዶ ተነብና፣ ብስምካ ተነበና ዶ ኣይኮንናን? ኣጋንንቲ ብስምካ ዶ ኣየውፃእናን? ብስምካስ ብዙሕ ሓይሊ ዶ ኣይገበርናን? ክብሉኒ እዮም። ሽዑ ኣነ ኣቱም ገበርቲ ዓመፃ ከቶ ኣይፈለጥኩኹምን፣ ካባይ ረሓቑ ክብሎም እየ። እዛ ጥቕሲ ኣዝያ እንተስተንቲንካያ ኣዝያ ከባድ እያ። ከቶ ኣቱም ገበርቲ ዓመፃ ከቶ ኣይፈለጥኩኹምን፣ ኣይፈልጠኩምን ከማን ኣይኮነን፣ ኣይፈለጥኩኹምን፣ ካባይ ረሓቑ ክብሎም እዩ። እዞም ሰባት እዚኣቶም ጎይታ ጎይታ ዝብሉ እዮም ነይሮም። እቲ ጎይታ ጎይታ ዝብል ኣብ መልሓሶም ዝነበረ እዩ። ብሰባት ኣዝዮም ጉንናት እዮም ነይሮም። ምክንያቱ ብስሙ ይንበዩ ነይሮም እዮም። ብስሙ ኣጋንንቲ የውፅኡ ነይሮም እዮም። ብስሙ ሓይሊ ይገብሩ ነይሮም እዮም። ግን ጎይታ እንታይ ክብሎም? ገበርቲ ዓመፃ ከቶ ኣይፈለጥኩኹምን፣ ካባይ ረሓቑ ክብሎም። ሕጂ እዞም ሰባት እዚኣቶም ናብ ዘመንና ምልውጥ ነብሎ። እቲ ኣብ ዘመንና ዝስራሕ ዘሎ ድራማታት ካበይ ምዃኑ ንኽነስተውዕለሉ ካብዚ ጥቕሲ ዝፅብቕ ዘሎ ዝምህር ዘሎ ኮይኑ ኣይስምዓንን። ሕጂ ንውሱናት ሰባት ኣይኮንኩን ከምኡ ዝብል ዘለኹ ኣነ። ንነፍሲ ወከፍና እየ። ንኻልኦት ሰባት ክወቅስ ገለ ኢላ ኣይኮንኩን። ኩላትናሲ ነፍስናስ ኣብ ምንታይ ከም ዘላ ምእንቲ ክንርኢ ስለ ዝደለኹ እየ። ምስ ኣምላኽ ኣለና እንዳበልና፣ ኣብ ቤት ኣምላኽ ይመላለስ እየ እንዳበልና፣ ኣመንቲ ኢና እንዳበልናሲ ገበርቲ ዓመፃ ኮይና ከይንረከብ ወይ ድማ ከይንህሉ ንነፍስና ክንፍትሽ። ድሑናት ኢና እንዳበልና ውሽጥና ዓመፃ ዘለዎ ከይኸውን። እሞ ከዓ ኣይፈለጥኩኹምን ከይንበሃል፣ ካብኡ ከዓ ከይንርሕቕ። ስለዚ ግብሪ ድሕነት ዲና ንገብር ዘለና፣ ግብሪ ጽድቂ ዲና ንገብር ዘለና፣ ወይስ ብስም ኣብቶም ናይ ብግብሪ ድሑናት ተኸዊልና ኣብ ዓመፃ ኢና ንነብር ዘለና? ኣዝዩ እዚ ግዜ እዚ ነብስና ንፍትሸሉ እዩ ማለት እዩ። ስለዚ ንስሓና ሓቀኛ ምዃኑን ኣብ ኣምላኽ ተቐባልነት ከም ዝረኸበን እንፈልጥ፣ ብድሕሪኡ ንንስሓ ዝበቅዕ ግብሪ ማለት ግብሪ ድሑናት ኣብ ምግባር ምስ እንዕወት እዩ። ሕጂ ርኢኹም እንታይ ኢና ክንብል ጸኒሕና? ጎይታይ ጎይታይ እንዳበልካ ምንባር ዘይኮነሲ፣ ወይ ድማ እቲ ደጋዊ ነገራትካ ጥራሕ ዘይኮነ ከምኡ ክኸውን ዘለዎ ሲ፣ ነቲ ትብሎ ከዓ ብግብሪ ብደገን ብውሽጥን ዘሳኒ ክኸውን ከም ዝግብኦ፣ ናይቶም ድሑናት ኣብ ቅድሚ እግዚኣብሔር ከዓ ዝተመስከረሎም በቲ ህይወቶም ንዓቶም ክንመስል ከም ዝግባአና እዩ ማለት። ኣብ ኤፌሶን 4 ካብ 25 ፍቕዲ 32፣ ስለዚ ከዓ ንሓሶት ነው በልዎ። እንድሕር ደኣ ድሒንና ኢና ንብል ሃሊና፣ ወይ ከዓ ኣብቶም ናይ ድሑናት ግብሪ ኢና ንገብር ዘለና እንድሕር ደኣ ንብል ኮይና፣ እንታይ ክንገብር ኣለና? እቲ መጀመርታ ንሓሶት ነው በልዎ። ኣካል ሓድሕድ ኢና እሞ ሓንቲ ኢና፣ ኩላትና ማለት ሓንቲ ኣካል ኢና፣ ክርስቶስ ርእስና። ነፍሲ ወከፍ ምስ ብጻዩ ሓቂ ተዛረቡ። ሓቂ ከዓ ክህሉ ክኽእል ኣለዎ። ኮርዩ ሓጢኣት ከዓ ኣይትግበሩ። ምኹራይ ባህሪ ግን እንታይ ትብለና ዘሎ? ሓጢኣት ኣይትግበሩ፣ ኣብቲ ኩራኹም ከዓ ፀሓይ ኣይትዕረብኩም፣ ንዲያብሎስ ከዓ ስፍራ ኣይትሃብዎ። እቲ ዝሰረቐ ነቲ ስኡን ዘማቕሎ ምእንቲ ክህልዎስ ጽቡቕ እናገበረ ደኣ በእዳዉ ይጽዓር እምበር ደጊምሲ ኣይስረቕ። እቲ ንሰማዕቱ ንበረኸት ዝኸውን ንምህናጹን ዘድሊ ሰናይ ዘበለ ዘረባ ደኣ ተዛረቡ እምበር ዘይጠቅም ዘረባስ ካብ ኣፍኩም ኣይውጻእ። ነቲ ንመዓልቲ ምድሓን እተሓተምኩምሉ ናይ ኣምላኽ መንፈስ ቅዱስ ኣይተውህይዎ። ብዘሎ መሪርን ነድርን ኩራን ታዕታዕን ጸርፍን ምስ ኩሉ ክፍኣት ዘበለ ካባኻትኩም ይርሓቕ። ግናኸ ከምቲ ኣምላኽ ብክርስቶስ ይቕረ ዝበለልኩም ንሓድሕድኩም ለውሃትን ተደናገጽትን ኮይንኩም ይቕረ ተባሃሃሉ ብምባል ናይቶም ድሑናት ግብሪ ወይ ድማ ኣብ ጽቡቕ ስነ ምግባር ምስ እንዕወት ሓደ ካብቶም እነፍርዮም ባህርያት እዚኦም ክገልጾም ዝጸናሕኩ እዮም ማለት እዩ። እግዚኣብሔር ጻድቕ ኣምላኽ እዩ። ክርስቶስ እውን እቲ ፍጹም ሰብን ፍጹም ኣምላኽን እዩ። ኣብ ራእይ 19:11፣ ሰማይ ከዓ ተኸፊቱ ረኣኹ፣ እነሆ ድማ ኣምበላይ ፈረስ፣ እቲ ተቐሚጥዎ ዘሎ ከዓ እሙንን ሓቀኛን ይበሃል፣ ብጽድቂ እውን እዩ ዝዳነን ዝዋጋእን። እቲ ጻድቕ ዝብል ሓቀኛ ማለት እዩ። ስለዚ ንሱ እሙንን ሓቀኛን ይበሃል፣ ብጽድቂ እውን እዩ እግዚኣብሔር ድማ ክርስቶስ ዝዳንን ዝዋጋእን። ፍጹም እዩ፣ ሓጢኣት ዝበሃል የብሉን። ዕብራውያን 5:4፣ 9፣ ከም መዓርግ መልከ ጸድቕ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸዓ ነቶም ዝእዘዝዎ ዘበሉ ኩላቶም ንናይ ዘለኣለም ምድሓን ምኽንያት ኮኖም ብምባል ሃዋርያ ቅዱስ ጳውሎስ ይገልጸልና። ንናይ ዘለኣለም ምድሓን ንሱ ከቶ ሓጢኣት የብሉን። እከይ ዘይገበረ፣ ሓሶት ካብ ኣፉ ዘይተረኽበ ክንሱስ መቓብሩ ምስ ረሲኣን ገበሩ። ብሞቱ ግና ምስ ሃብታም ኮነ። ኢሳያስ 53:9። ንሕናስ ብሓቂ ብግብርና ዝግብኣና ተፈደና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ እቲ ብየማን ተሰቒሉ ዝነበረ። ሉቃስ 23:41። ፍጹም ሓጢኣት ከም ዘይብሉ ማለት፣ ንሕና ብግብርና ኢና ተፈደና፣ እዚ ግና ሓንቲ ክፍእቲ እኳ ኣይገበረን ኢሉ። ጎይታ እውን ነቶም ክሕዝዎ ዝመጹ ኣይሁድ፣ ካባኻትኩም ብሓጢኣት ዝረትዓኒኸ መን ኣሎ? ሓቂ ዝዛረብ ካብ ኮንኩኸ ስለምንታይ ደኣ ዘይትኣምኑኒ? ይብሎም። ዮሃንስ 8:46፣ ይቕሬታ። ስለዚ ንሕና እውን ንጽድቂ ክነፍቅሮን ክንገብሮን ትእዛዝ እዩ። መዝሙር 11:7፣ እግዚኣብሄርሲ ጻድቕ ንጽድቂ ዘፍቅር እዩ፣ ቅኑዓት እውን ገጹ ክርእይዎ እዮም እሞ፣ ኣብ ልዕሊ ረሲኣን ወጽመድ ከዝንም፣ ዕድሎት ጽዋኦም ከኣ ሓውን ዲንን ጉሁር ንፋስን ክኸውን እዩ ብምባል ዘመረ ዳዊት። ስለዚ እግዚኣብሄር ጻድቕ፣ ነቶም ጽድቂ ዝገብሩ ከኣ ንዓቶም የፍቅሮም። እቶም ቅኑዓት ከኣ፣ እቶም ጻድቃን ማለት እዩ፣ ገጹ ይርእይዎ። ኣብ መዝሙር 45:7፣ ጽድቂ ትፈቱ፣ ረሲእነት ትጸልእ፣ ስለዚ እግዚኣብሄር ኣምላኽካ ሓለፋ ብጾትካ ብዘይቲ ሓጎስ ቀብኣካ ኢሉ። እዚ ብዛዕባ ጎይታ እኳ እንተ ዝዛረበ፣ ንኹላትና እውን ነቶም መሲሓውያን ዝምልከት እዩ ማለት እዩ። ጽድቂ ትፈቱ፣ ረሲእነት ከኣ ትጸልእ። ስለዚ እግዚኣብሄር ኣምላኽካ እንድሕር ደኣ ረሲእነት ጸሊእካ ጽድቂ ትፈቱ ኾንካ፣ እግዚኣብሄር እንታይ ይገብር? ብዘይቲ ሓጎስ ገይሩ ብመንፈስ ቅዱስ ኩሉ ግዜ ቀብኣካ ማለት እዩ። ቅድስና ትእዛዝ እዩ። ቀዳማይ ጴጥሮስ 1:16፣ ኣነ ቅዱስ እየ እሞ ቅዱሳት ኩኑ ዝብል ጽሑፍ ስለ ዘሎ፣ ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩምን ብኹሉ ንብረትኩም ቅዱሳን ኩኑ ይብለና። ኣብ ሌዋውያን ተጠቒሳ ኣላ፣ ሃዋርያ ቅዱስ ጳውሎስ እውን ደጊምዋ ንዓኣ ማለት እዩ። ስለዚ ትእዛዝ ኣምላኽ እንታይ እዩ? ቅድስና እዩ። ቅድስና ከዓ ብትእዛዝ ኣብ እግዚኣብሔር ተዋሂቡና እዩ። ከምቲ ንሱ ቅዱስ ዝኾነ ንሕና ከዓ ቅዱሳን ክንከውን ተጸዊዕና፣ ካብቲ ሓደ ተጸዋዕናሉ ማለት እዩ። እዛ ዝሓለፈ ሰንበት ቅድስቲ ተባሂላ፣ እዛ ሰሙን እዚኣ እውን ቅድስቲ ተባሂላ ትጽዋዕ። ስለዚ እንታይ እያ ነይራ? ሓደ ካብቲ ኣብ መልእኽታት ናይ ሃዋርያ ቅዱስ ጳውሎስ ዝተነበ፣ ሓደ እኳ ብዘይ ቅድስና ንኣምላኽ ክርእዮ ዝኽእል የልቦን ኢልና ሃዋርያ ቅዱስ ጳውሎስ ኣብ ዕብራውያን ማለት እዩ። ሰናይ ምግባር ትእዛዝ እዩ። ያዕቆብ 4:17፣ እምበኣርከስ እቲ ሰናይ ምግባር ዝፈልጥ እሞ ዘይገብሮ ንዕኡ ሓጢኣት ይኾኖ እዩ ይብለና። ስለዚ ክቡራት ክርስትያናት፣ ነቲ ብንስሓ ዝወሃበና ጸጋ ኣምላኽ፣ ነዚ ብጽድቅን ብቅድስናን ናይ ምንባር ሓላፍነትና ንምፍጻም ዝሕግዘና እዩ። እቲ ንክርስቶስ ዘይለበሶ፣ ካብ ምልኣት ጸጋኡ፣ ጸጋ ኣብ ርእሲ ጸጋ ዘይተቐበለ ሰብ፣ ንኣምላኽ ብዘስምር ጽድቂ ክመላለስ ኣይክእልን እዩ። ምኽንያቱ ጎይታና ባዕሉ ማለት እዩ። ኣብ ዮሃንስ 15 ፍቕዲ 5፣ እቲ ጉንዲ ወይኒ ኣነ እየ፣ ጨናፍር ከኣ ንስኻትኩም ኢኹም። ብጀካይ ሓንቲ እኳ ክትገብሩ ኣይትኽእሉን ኢኹም እሞ፣ እቲ ኣባይ ዝጸንዕ ኣነ እውን ኣብኡ፣ ንሱ እዩ ብዙሕ ፍረ ዝፈሪ ብምባል ዘምሃረና። እዚ ኩሉ ክንመሃሮ ዝጸናሕና ምስቲ ጉንዲ ወይኒ ምእንቲ ክንጠብቕ፣ ጠቢቕና ከኣ ብዙሕ ፍረ ምእንቲ ክንፈሪ እዩ ክንመሃሮ ተኸታታሊ ዝተምሃርናዮ እሞ፣ ቁሩብ ካብዚ ወሲድና ኣብ ህይወትና ምምዕርራይ ክንገብር፣ እቲ መንገዲ ጽድቂ ክንጅምሮ ኣምላኽ ይደግፈና። ስለዚ ናይ ለማዓንቲ ትምህርቲ በዚኣ ወዲአ ኣለኹ። ኣብቲ ዝተረፈ ብሕቶ ወይ ርእይቶ ኣብኡ ክንምልኦ ኢና። ኣቦታትና ምሳና ስለ ዘለዉ፣ ኣነ ከም ኩሉ ሰብ ተምሃሪ እየ። ኣብዚ ክመጽእ ከለኹ ክምህር ኢለ ዘይኮንኩ ዝመጽአ፣ ክመሃር ኢለ እየ መጽአ። ስለዚ ምሳኹም ተምሃራይ እየ ዘለኹ ማለት እዩ። ኩላትና እንዳተሓጋገዝና ክንቅጽሎ ኢና። ኣብዚ ወዲአ ኣለኹ ኣቦይ መሪጌታ። ኣለና ዶ? ይቕሬታ፣ ይቕሬታ። ሚት ገይረያ ጸኒሐ ከይህወኸኩም ኢለሲ። ኦኬ። ኮላ ክዛረብ ጸኒሐ። ሕራይ ዝኸበርኩም ህዝበ እግዚኣብሔር፣ በቦና በበይ ቀሺ ኣፈወርቂ ገይሩ ዝመሃረና፣ ዘለበመና፣ ዝመዓደና፣ ዝገሰጸና ልኡለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። እዚ ኣርእስቲ እዚ ንኹላህና እዚ ርእስቲ እዚ ዘይምልከቶ ዋላ ሓደ የለን። እዚ ርእስቲ እዚ ንኹላህና ይምልከተና ማለት እዩ። ዋላ ነቲ ንስሓ ዝቕበል፣ ዋላ ነቲ ዝንሳሕ፣ ዋላ ንዓቢ፣ ዋላ ንንእሾ፣ ንዝተማህረ፣ ንዘይተማህረ፣ ዋላ ነቶም ንስሓ ሓሊፍና ኣብ ቅዱስ ቁርባን ዘለና፣ ዋላ ነቶም ብድሕሪ ሕጂ ንስሓ ክንጅምር መደብ ዘለና፣ ንኹላህና እዩ ዝምልከት። ቅድስቲ ቤተ ክርስቲያን ከኣ ካብቶም ዝደጋገሙ ምስጢራት ኢላቶ ዘላ ምስቲ መዓልታዊ ህይወትና ስለ ዝተሓሓዝ እዩ እሞ፣ እቲ ዘለና ግዜ ኣብ ሕቶን ርእይቶን መልስን ተወሳኺ ሓሳባት እውን ኣብ ንስሓ ንብሎ ብዙሕ ሃብቲ ስለ ዘለዋ ቤተ ክርስቲያንና ኣቦታትና ምስ ገድሊ ቅዱሳን ኣትሒዞም ምስ ንስሓ ኣተሓሒዞም ብዙሕ ዝበልዎ ነገር ኣሎ። ኣብ ህይወትና እውን ንዓና ጥራይ ዘይኮነ ዝተጸገሙ ንስሓ፣ ኣብ ንስሓ ጸጋ ዘለዎም ንኻልእ ከካፍሉ ዝኽእሉ ሎሚ ነዛ ግዜ ጥቀመላ ኢና። ንዝመጽእ ሰሉስ ከኣ ከም ፍቓድ እግዚኣብሔር፣ ኣገዳሲ ስለ ዝኾነ እዚ ንስሓ ዝብል ብኸመይ ንንሳሕ፣ ብኸመይ ንስሓና ቅቡል ይኸውን፣ ምስ ተነሳሕና ከመይ ጌርና ኣብቲ ዝተነሳሕናዮ ንጸንዕ ዝብል ናይ ኩላህና ብድሆ ስለ ዝኾነ ኣብ ዝመጽእ ግዜና ሰሉስ እውን ንሕና እንተለና ኣምላኽ ከኣ እንተፈቐዶ ኣብ ቀሺ ኣፈወርቂ ማእኸልና ክህልው እዮም፣ ዲያቆን ብርሃነ ኣብ ማእኸልና ክህልው እዮምን ካልእ እውን እግዚኣብሔር ዝፈቐዶ ናይ ኩላህና ተመክሮ ጌርና ንዝመጽእ ሰሉስ እውን ንንስሓ ሓፈሻዊ ካብ ንስሓ እንታይ ተማሂርና እዚ ትምህርቲ እዚ ቅድሚ ምምሃሩን ምኽንያቱ ዳርጋ ሸሞንተ ጉባኤታት ጌርና ኣለና ማለት እዩ። ኣብ ንስሓ ጥራይ ሓሙሽተ ጉባኤ ናይ ዲያቆን ብርሃነ ቦና ብቀሺ ኣፈወርቅን ምስቲ ሰፊሕ ኣቀራርባ ሰለስተ ጉባኤ ሸሞንተ ክልተ ወርሒ ሙሉእ ማለት እዩ። ስለዚ እንታይ ኢና ተማሂርና፣ እንታይ ፈሊጥና? እዚ ኣርእስቲ እዚ ምስ ተጀመረ፣ ካብዚ ምስጢር እዚ ምስ ኣንበብና፣ ምስ ተማሃርና፣ ዘይፈለጥናዮ እንታይ ፈሊጥና? ዝኸብደና ዝነበረ እንታይ ኣቕሊልና? ክንገብሮ ዘይንሓስብ ዝነበርና እንታይ ጌርና? ክንገብሮ ንጽገም ዝነበርና እንታይ ክንገብሮ ክኢልና? እንታይ ረቢሕናሉ ኣብ ዝብል ካብ ሎሚ ጀሚርና ኣብ ዝመጽእ ፍቓድ እግዚኣብሔር ይኹን ኣቦይ ቀሺ ኣፈወርቂ ምሳና ክህልው እዮም። ከምኡ እውን ዲያቆን ሓውና ዲያቆን ብርሃነ ኣብ ማእኸልና ክህሉ እዩ። ካልኦት እውን ኣብዚ ኣርእስቲ እዚ ዓቕምና ብዝፈቐዶ ከም ዝሳተፉ ክንገብር ኢና እሞ ሕጂ ከይሕዘኩም ናብ ጉባኤ ክንሓልፍ። ኣቦና ቃለ ህይወት የስምዓልና። በቦና ገይሩ ዝመሃረናን ዝገሰጸናን ልዑለ ባህሪ ፈጣሪና ኸኣ ናይ ባህሪ ምስጋና ኣብጽሓዮ። ሕራይ ህዝበ እግዚኣብሔር፣ እታ ግዜና ንጠቐመላ። እግዚኣብሔር መስገን ከይስስዕ እንዳፈራሕኹ እየ እቲ ግዜ ንጉባኤ ክቦ ክሳብ ትዳለው ሓንቲ ንእሽተይ ክብል። ከምቲ ቦና ክገልጹልና ዝጸንሑ፣ ውዲት ሰይጣን መስፈርን መቑጸርን የብሉን ማለት እዩ። ሰይጣን ኣይዋጋእን እዩ፣ ተሪ ተቢዑ ኣይዋጋእን እዩ። ከምዚ ናይ ድሙን ናይ ከልብን ምጥውዋይ ባህሪ እዩ ዘለዎ። እንታይ እዮም ዝብሉ ኣቦታትና ኸኣ፣ "The shape of the devils are like the shape of the ball" ይብሉ። ቅርጽታት ናይ ኣጋንንቲ ከም ቅርጺ ናይ ኩዕሶ እዩ። ኩዕሶ ብኹሉ ወገን እያ ክምብልብል ትብል ማለት እዩ። ሰይጣን ከዓኒ፣ ብእምነት እንተስዒርካዮ፣ ብትዕቢት ተስዒርካዮ፣ ብስስዕቲ ተስዒርካዮ፣ ብፍርሒ ተስዒርካዮ፣ ብትዕብዓት ከምዚ እዩ ቅርጹ ዝቀያየር ማለት እዩ። ስለዚ፣ ጸጋ ኣምላኽ ከምቲ ቦና ዝበልዎ ሓደ 60 ዓመት ኣብ ብሕትውና ኣብ ምንኩስና ህይወት ዝገበሩ ኣብ መንጎ ኣሳላችዎም ሰይጣን ማለት እዩ። ኩሉ ግዜ ብስቓይ ሓንቲ መዓልቲ ተሓጒስካ ሓንቲ መዓልቲ ኣዕሪፍካ ዘይትፈልጥሲ እንታይ እዩ ዝኾነካ ገለ ኢሉስ ተስፋ ኣቑሪጽዎም፣ ዋእ፣ ከምኡ ካብ ኮነስ ኢሎም ንከተማ ክምለሱ ማለት እዩ። ካብቲ በዓቶም ውጽእ ኢሎም ክብገሱ ከለዉ እታ ሓንቲ ነብሲ እኳ ክጠፍእ ዘይደሊ መንፈስ ቅዱስ፣ ብሓንቲ ንእሽቶ ቆንጆ ጓል 14 ጓል 15 ዓመት ዝተቆነነት፣ ዝተኳሓለት፣ ዝተላበሰት ኮይኑ ኣብቲ መገዲ ጸኒሕዎም። ዋይ፣ እዛ ጓለይ ናበይ ደኣ ኢኺ ኢልዎሞ፣ ሕጂ ሶም ጓል እዮም ዝብሉ ዘለዉ፣ ብኸምኡ ንረኣዮም። ኣቦይ ዓለም ከም ጽላሎት ይሓልፍ፣ ከም ቆጽሊ ይረግፍ እዩ እሞ፣ እዛ ዓለም እዚ እንታይ ኮነኒ ኢለ ንምናን እየ ዝኸይድ ዘለኹ ምስ በሎም፣ ቧእ፣ እዚኣ እኮ ካብ ሕጂ ሓደ ኢላ ትጅምር ዘላ፣ ኣነ ግዳ 60 ዓመት እንታይ ዶ ተሪፍኒ ኢሎም ንበዓቶም ተመሊሾም። ኣብ በዓቶም ምስ ተመልሱ ሽዑ እቲ ውዲት ከመይ ከም ዝነበረ፣ ከመይ ከም ዝወደቑ፣ መንፈስ ቅዱስ ከመይ ኢሉ ከም ዝደገፎም፣ ዝያዳ ነቲ ገድሊ ሀ ኢሎም ብሸለልትነት በቒዐ እየ፣ በጺሐዮ እየ ዝብል ዝነበረ ምኽንያት ሰይጣን ምዳቕ ዝኾኖም፣ ዋላ ሓንቲ ነገር ብዘይ ጸጋ ኣምላኽ ክገብሩ ከም ዘይክእሉ። ስለዚ መንፈስ ቅዱስ ብኣምሳል ንእሽቶይ መንእሰይ ከም ዝኾይኑ ተራእዩ መሊስዎም ይብል። ስለዚ ብዙሕ እዩ ዘሎ ኣብቲ ገድሊ ናይ ቅዱሳን ብዛዕባ ንስሓ ኣርእስቲ ሂቦም፣ ንስሓሰ እመ ህይወት ይእቲ ኢሎም ሰፊሕ ኣርእስቲ ሂቦምሉ ኣለዉ። ግዜ ከይወስደልኩም፣ እቲ ግዜ ናይ ጉባኤ ሕጂ እውን ክሳብ ትዳለዉ ኢለ እየ፣ ጽን ኢልኩም ስለ ዝሰማዕኹም ትገብርዎ ጸሎት ኩሉ እግዚኣብሔር ይስማዕኹም። ሰላም ሰላም ስድራ ቤት፣ ከመይ ኣለኹም? ሓረገወይን። ኣሜን። ሓረገወይን፣ እግዚኣብሔር ይመስገን። ኣሜን፣ እግዚኣብሔር ይመስገን። ቃለ ህይወት ይስምዐና። ኣሜን። ጽቡቕ ይስማዕ ኣሎ በኒ? ይስማዕ ኣሎ፣ ይስማዕ ኣሎ። ኦኬ። ደቂ ኣፈወርቂ፣ ቃለ ህይወት ይስምዐና። ጽቡቕ ትምህርቲ ንምሃር ኣለና። እቲ ቅድሚ ሕጂ እውን I believe ተዘራሪብና ነርና ኢና መስለኒ፣ ከምዚ መስተዓዳ ገይረ ኣለኹ እምበር፣ ብዛዕባ ናይ ንስሓ እዚ እንታይ ሕጂ ብዙሕ ግዜ ንኩልና ዘሸግረና ኮይኑ ዝስምዐኒ፣ ምንሳሕ ከም ዘለና ንፈልጥ ኣለና፣ ግን ሓደ ሓደ ግዜ ኣየናይ ሓጢኣት ኣየናይ ጌጋ እዩ ክንስሀሉን ዘይንስሀሉን ዝብል ነገር ብዙሕ ግዜ ኣብ ኮንፊውዥን ንኣቱ ኮይኑ ዝስምዐኒ ኣሎ እሞ፣ ቁሩብተይ ብዛዕባኡ እንደገና ሪቪዥን ተንድኮን ዝኸውን ጽቡቕ ነይሩ። ሕራይ፣ ኣቦና ይሰምዑ ከለዉ ሃረገወይኒ፣ መልሲ ናብ ኣቦና። ሚት ኢኹም ዘለኹም ኣቦና። ናባኹም ወይ ናብ ቀሺ ወልደትንሳኤ? ደሓን ናባኻትኩም። ደሓን፣ እታ ዓውደ ምህረት ናባኹም እንዲ ዘሎ፣ መወሰኽታ እንተሊ ታሽሚ ጀምሩልና ደሓን። ሕራይ እምበኣር፣ ነየናይ ኢና ክነስሓሉ ዘለና ትብል እያ መስለኒ እታ ሕቶ ነይራ። ሰለስተ ዓይነት ኣሎ እቲ ግብሪ፣ ብሓሳብ፣ ብግብሪ፣ ብቓል እንፍጽሞ ማለት እዩ። ሕጂ ሰብ ብሓሳቡ ብዙሕ ሓጢኣት ይገብር እዩ ማለት እዩ። ሕጂ ናይ ግድን ከድካ ንስሓ ትኣትወሉ ማለት ኣይኮነን። እንታይ ደኣ፣ ብጸሎት ካብቲ ሓሳባት እቲ ኣምላኽ ታሽሙ ክገብረካ፣ ካብቲ ክፉእ ዘብል ሓሳባት ማለት እዩ። ብጸሎት ናብ ኣምላኽ ምጽላይ፣ ኣብ ቤተክርስትያን ምስታፍ፣ እቶም ኣቦታት እውን እቲ ስርየት ኣሎ፣ ነቲ ፍትሓት ዘወልድ ክድገም ከሎ፣ ብኸምዚ እዩ እቲ ናይ ሓሳባት። ብሓሳብካስ ሓደ ግዜ ንዓለም እውን ብምልጣት በጽሓኻ ማለት እዩ። ስለዚ ካብ ክፉእ ሓሳባት እግዚኣብሔር ክስውረካ፣ ንእግዚኣብሔር ናብቲ ከምኡ፣ ናብቲ ክፉእ ሓሳባት ዝወስድ መንገዲ ንዕኡ ብምዕጻው እዩ ማለት እዩ። ኣብቲ ሓደ ናብ ንስሓ ዘሎ ሰብ እንታይ ዓይነት ከማልእ ዘለዎ ዝብል እውን ሓደ ካብቲ ዝገለጽናዮ ቃል ኣምላኽ ምንባብ፣ ጸሎት ምጽማድ ዝብል ነይሩ ማለት እዩ። ብግብሪ ዝፈጸምካዮ ከድካ፣ እቲ ብግብሪ ዝፈጸምካዮ ከድካ ኣብቲ ኣብ ንስሓኻ ክትንስሓሉ ኣለካ ማለት እዩ። እቲ ሳልሳይ ብቓል እዩ። ጸርፊ ክኸውን ይኽእል። ዘቐየምካዮ ሰብ እንድሕር ደኣ ሃልዩ፣ ነቲ ዘቐየምካዮ ሰብ ከድካ ይቕረታ፣ ኣቐይመካ፣ በዲለካ ኢልካ ይቕረታ ክትሓትት ኣለካ ማለት እዩ። ስለዚ ብዓብዪ እቲ ከይድና ክንሰሓሉ ዘለና ብግብሪ ዝገበርናዮ ነገራት ኩሉ ኣብ ካህን ክንከደሉ ኣለና ማለት እዩ። እተን ክልተ ግን ከም ዝበልኮ ዝበደልና እንድሕር ደኣ ኮይኑ ነቲ ዘቐየምናዮ ሰብ ከይድና ይቕረታ ኢልና ክንሓቶ ይግባኣና ማለት እዩ። እቲ ብሓሳብ እውን ከምቲ ዝበልኮ እሞ ናባኹም ወስኹላ። ኣቦና ኣበይ ቀሺ ወልደ ትንሳኤ ኣብዚ ሓሳብ ከይሰገርና ከለና። ኣቦይ መሪጌታ ሓንሳብ ክኮልፈኩም። ሕራይ ሕራይ። ሶሪ፣ ምስዚኣ ትኸይድ ስለ ዝኾነት ኣተሓሒዝኩም ክትገልፁልና ኢለ። ሕራይ። እዛ ኣቦና ቀሺ ኣፈወርቂ ዝበልዋሲ ሕጂ ምንሳሕ ንዝበደለካስ ይቕረ በለለይ ንምባል እንድያ። ሕጂ ሓንቲሲ ክትቅበል ደልያስ ምስ እከለ እከለስ ከምዚ ኢልና ተቐያይምና ከምዚ ዓመት እሞ ክቆርብ ስለ ዝደለኹሲ ኣዘራርብና ኣነ ይቕረታ ክሓትት ኢላ። ሕጂ ነታ ሰብ ምስ ኣዛረብናያ ግን ኣነ ፍቓደኛ ኣይኮንኩን፣ ሰላም ክብላ ኣይደልን እየ፣ ገጻ ክሪኣ እውን ኣይደልን እየ ኢላስ ኣብያ እሞ እዚስ ብኸመይ ይረአ ምስኣ ኣተሓሒዝኩም ክትገልፁልና ኢለ። ኣብኣ መምህር መዕበይ ከምዚ በዲላሃላ ክትክሕሰኒ ከምዚ ወሲዳ ኢኮ ይገብር ኣሎ ብመርጌታ። ክትሓትኣ ከለኽን እቲ ምኽንያት ይቕረ ኣይብለላን እየ ክትብል ኮላ ከምዚ በዲላህኒ እያ ወይ ከምዚ ጸሪፋህኒ እያ ወይ ከዓ ከምዚ ወሲዳትለያ ስለ ዘላ እዚ ከይመለሰትለይ ትብሎ ቅድመ ኩነት ዝሓተተቶ ነይሩ ዶ ኣይነበረን? ሚት ኣለኽን ኣዴና ኣበባ። ሶሪ፣ ኣይገለጸትን፣ ጥራሕ ፍቓደኛ ከም ዘይኮነት ጥራሕ ሓቢራ። ሕጂ ቁሩብ ክትሕግዛኣ ነይርክን ምስ ተመክሮ እምበር ክትሕግዛኣ ነይርክን። ምኽንያቱ እምቢ መበሊኺ ምኽንያት እንታይ እዩ? እንድሕር ቅቡል ዘይኮነ ምኽንያት እንድሕር ዘየልዩ ንሳ እያ ክትግናሕ ክትግሰጽ ዘለዋ ማለት እዩ። እንድሕር ዝተወሰዳ ንብረት ዘይተመልሰ፣ ዝጸረፈታ ዘይከሓሰታ ነገር እንተልዩ ግን እቲ ቅድመ ኩነት ንክትፈትሕ ክትሕግዛኣ ነይርክን ማለት እዩ። ኣይፈለጥናያን። ሕራይ ብዝኾነ ናብ ኣቦና ኣበይ ቀሺ ወልደ ትንሳኤ ኣብታ ርእስትና። Thank you። ሕራይ ኣቦና ኣበይ ቀሺ ኣፈወርቂ ቃለ ህይወት የስምዓልና፣ ዕድመን ጥዕናን ይሃበልና። ካብታ ኩሉ ግዜ ጸሎተ ንስሓ ቅዳሴ ክንኣቱ ከለና መጀመርያን ደሓር እውን ኣብቲ መወዳእታ ምናልባት ነቲ ናይ ንግሆ ጸሎተ ንስሓ ዘየርከቡ ናብ ቁርባን ዝመጹ ይኹኑ። ካልኣይ ኣብቲ መወዳእታ ቀቅድሚ ቅዱስ ቁርባን እውን እታ ናይ ንስሓ ጸሎት ነብጽሓ ኢና። ኦ ጎይታ፣ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ፣ ሕደገልና፣ ስረየልና፣ ኣናሕስየልና፣ ይቕረ በለልና። ነታ ናይ ኣቦና እየ ከራጉዳ ደልየ፣ ካብ ኣፍካ ዝወፀ እንድሕር ኣልዩ ከምዚ ክበሃል ዝፀንሐ፣ ብግብሪ እተሰርሐ ተልዩ እውን ነቲ ግብሪ ነጊርና ተዛሪብና ክንንስሓሉ፣ ኣብ ሓሳብ ዘሎ ዘይተገብረ እንድሕር ኮይኑ ግን ፅባሕ ተግባር ምእንቲ ከይከውን ዝያዳ እንታይ ኢና ክንገብረሉ ዘለና? ክንፅልየሉ፣ እግዚኣብሄር ክድግፈና፣ ቃል ኣምላክ ከነንብበሉ፣ ክንድግፈሉ፣ ኣብ ግብሪ ከይነውዕሎ ዝያዳ ክንፅሊ፣ እቲ ሓሳብ ኣብ ተግባር ከይወዓለ ከሎ ምእንቲ ክጠፍእ ማለት እዩ። ምክንያቱ ክትዛረብ እንድሕር ኮንካ ዝቕድም እንታይ እዩ? ሓሳብ እዩ። ክትገብር እንድሕር ኮንካ እውን ዝቕድም እንታይ እዩ? ሓሳብ እዩ። ከይሓሰብካ፣ ከይሓሰብኩም ሕጂ ኣብዚ ጉባኤ እዚ ኣይተሳተፍኩምን። መጀመርያ ሓሲብኩም ነቲ ዝሓሰብኩሞ ድማ ኩልና እንታይ ኣብ ግብሪ ውዒልናዮ ተኣኪብና ኣለና ማለት እዩ ኣብዚ ጉባኤ እሞ ነቲ ካልእ በቲ እንዛረቦን ብንሰርሖን ክንስሓሉ፣ ንንሓስቦ ድማ ኣብ ግብሪ ኮይነውዕሎ ክንጽልየሉ፣ ከምዚ ኣቦና ክብልዎ ዝጸንሑ ብሓፍትና ኣበባ ዝቐረበ ድማ፣ እንተ ደኣ ብድብድቡ ኮይኑ፣ ኣነ ይቕረ ኣይብልን እየ እንተኮይኑ፣ እቲ ይቕረ በልለይ ዝብል ዘሎ እንታይ እዩ? ናጻ እዩ ማለት እዩ። ምኽንያቱ ኩሉ ግዜ ቃል ኣምላኽ ካብቲ ዝቕበልሲ እቲ ዝህብ ኣዝዩ ይባረኽ ክብለና ከሎ፣ ካብ ጅባና ዝወፅእ ጥራሕ ኣይኮነን። ካብ ልብና ዝወፅእ ኣምላኽ ዝሃበና ይበዝሕ። ይቕረታ፣ ሰላም፣ ሕድገት፣ ብዙሕ ነገር ኣሎ ንሰብ ሂብና ከነሕውየሉ እንኽእል። እሞ ወሃቢ እንድሕር ኮንካ፣ ይቕረታ ሓቲትካዮ ሰብ ይቕረታኻ ኣይቅበልን እየ እንድሕር ኢሉ፣ ንስኻ እንታይ ኢኻ ማለት እዩ? ናጻ ኢኻ። ምናልባት ዘይተፈትሐ ነገር ተልዩ፣ ተወስደ ንብረት ተልዩ ማለት ሕጂ ፍሉጥ እንድሕር ኮይኑ፣ እቲ ቂምታኺ ግደፊ፣ እስኺ ድማ ንብረታ ምለስላ ክትብል ትኽእል ኢኻ። ብድብድቡ ይቕረ ይብልን እየ ዝብል ተኮይኑ ግን፣ እቲ ይቕረታ ዝሓትት ዘሎ ናጻ እዩ። ምኽንያቱ ይቕረታ ይሓትት ኣሎ፣ ተቐባሊ ይረኸበን፣ ንሱ ግን ይህብ ኣሎ። ኣብ ቅድሚ ኣምላኽ እውን ናይ ነብስኻ ኢኻ ትገብር እምበር ኣይቅበለካን እየ ይቕረታኻ እንድሕር ኢልካ፣ ኣምላኽ ይርኢ ኣሎ። ኣነ ብልቢ ይቕረታ ኣቕሪበ ኣይተቐበለንን፣ ኣምላኸይ ንዓይ ድማ ይቕረ በለለይ ኢልካ፣ እቲ ዝግባኣካ ክትገብር ትኽእል ኢኻ ማለት እዩ። እሞ የቐንየለይ። ኣቦና ድማ ስፋሕ ኣብልዋ። ቃለ ህይወት የስምዓልና ብርቅሽ። ሚት ኣለኹም ኣቤ መርጌታ። ሕራይ ሕራይ፣ የቐንየልና ኣቦና። እቲ ኣርእስትና ናይ ሓሳብ ሓጢኣት ኣብ ዝብል ኣርእስቲ ኢና ዘለና ማለት እዩ። ኣቦና ቁሩብ ኣትሕት ኣቢልዋ ቁሩብ። ኣብ ወንጌል ዮሃንስ ምዕራፍ 13 ቁጽሪ 2ን 3ን፣ ሰይጣን ከኣ ንክርስቶስ ከትሕዞ ኣብ ልቢ ይሁዳ ኣስቆሮታዊ ቅድም ሓሳብ በእትዩ ነበረ ይብል። ካብዚኣ ተበጊሶም ኣቦታትና እንታይ ኢሎም ኣለዉ ገዳማውያን? የዕዋፍ ብርእስና ክሓልፋ ይኽእላ እየነ። የዕዋፍ ኣብ ርእስና ክዓልባ ክቕመጣ ወይ ኣብ ርእስና ሰፈር ክሰርሓ ግን ኣይነፍቅድን ኢና እዩ። ስለዚ እቲ ሓሳብ ኩሉ ግዜ ክመጽእ እዩ ማለት እዩ። መምስ መጸ ሓሳብ ሰይጣን ምዃኑ ፈሊጥና እንድሕር ገኒሕናዮ፣ እንድሕር ነጺግናዮ ሓሊፉ ኣሎ ማለት እዩ። እቲ ሓሳብ ምስ መጸ ከም ሓሳብ ብሕሊና እንተ ደኣ ተቐቢልናዮ ግን፣ ንስሓ ከድልዮ እዩ። ውድቀት፣ ዓቢ ውድቀት እዩ ኢሎም ገሊጾም ኣለዉ ኣቦታትና ማለት እዩ። ንኣብነት ኣብ ወርሒ መስከረም ናይ ኣባ ሙሴ ዘደብረ ሲሓት ዝብል ታሪኽ ተጻሒፉ ከም ዘሎ፣ ብብዙሕ ግዜ ሰይጣን፣ ካብቶም ቅዱሳን ኣቦታት እዮም። ብዙሕ ግዜ ሰይጣን ፈቲንዎም ብኩሉ ነገር፣ ብፍርሒ፣ ብትዕቢት፣ ብፍትወት ስጋ፣ ብዝኾነ ከስዕሮም ኣይከኣለን። ኣብ ነዊሕ ግዜ ግን ሓደ ኣረጊት ባሕታዊ መሲሉ ሰንከልከል እንዳበለ እዩ ዝመጾም ማለት እዩ። ሕጂ እንታይ ኢሎም እዮም ዝሓስቡ? ካብቶም ፍጹማን ባሕታውያን ተገሊጽለይ ኢሎም እዮም ዝሓስቡ ማለት እዩ። ሕጂ ደጊፎም ናብቲ ሰፈሮም የእትዮሞ ማለት እዩ። ሕጂ እዚ ባሕታዊ እዩ፣ ኣነ ዶ ንጸሊ ክብሎ ባዕሉ ዘይበለ ኢሎም ሰለስተ መዓልቲ ጸሎት ከይገበሩ ስቕ ኢሎም ማለት እዩ። ሕጂ ሓንቲ በስመ ኣብ እንተ ዝብሉ ግን በኒኑ ምኸደ ነይሩ ማለት እዩ። ስለዚ ኣብ ሳልሳይ መዓልቲ ግን እንታይ ይብሎም? ኣነ ኣብ ዓለም ዝነበርኩ እየ፣ ክንድዚ ክንድዚ ሃብቲ ኣለኒ፣ ዕድመ ዝበጽሐት ጓል ኣለሃኒ፣ ብድሕሪኡ ግን ተነሲሐ 40 ዓመት ኣብ ብሕትውና ገይረ። ሕጂ ኣነ ክመውት እየ፣ ንስኻ ኢኻ ክትቀብረኒ፣ ከምዚ ጓለይ ኣለሃኒ፣ ከምዚ ከምዚ ኣዳራሽ ኣለኒ፣ ኩሉ እቲ ሃብተይ ንስኻ ኢኻ ክትወርሶ ምስ በሎ፣ ኢሎም ይስንብዱ ማለት እዩ። እዋእ፣ በዓል ኣብርሃም በዓል ዳዊት እኮ ክንደይ ኣንስቲ ተመሪዖም ከምዚ ጸዲቖም፣ ኣነ እኮ እግዚኣብሔር ከምኡ እንተዘይብለና ኣይምመጻኹዋን ብልዎ እሞ ይመውት ማለት እዩ። ይመውት ማለት ብምትሃት ማለት እዩ። ልክዕ ነባ ሙሴ ዘደብረ ሲሓት ልክዕ ከም ዝሞተ ኮይኑ ይመስሎም ኣሎ ማለት እዩ። ሕጂ ገኒዞም፣ ደንጊጾም፣ ገኒዞም ይቐብርዎ ዘለዉ እዩ ዝመስሎም ማለት እዩ። ስለዚ እሞ ካብቲ ዝበለና ሓደ ምልክት ክመውት እየ ኢሉኒ መይቱ ከኣ ኣሎ። ስለዚስ እግዚኣብሔር ዝለኣኾ ሰብ እዩ ዝብል ነቲ ኣዳራሽ፣ ነታ ጓል፣ ነቲ ሃብቲ ኣብ ሕሊንኦም ቦታ ክሕዝ ጀሚሩ ማለት እዩ። ሕጂ ቦታ ክሕዝ ከጀምርን ሰይጣን ከስሕተካን ክኸሰካን ሓደ እዩ ማለት እዩ። ኣብ ሕሊንኦም ክቕበልዎን ኩሉ እቲ ክበንን ሓደ ኮይኑ ማለት እዩ። ዝርእይዎ ኣዳራሽ የለን፣ ጓል የላን፣ ሃብቲ የለን፣ ኩሉ ነገር የለን ማለት እዩ። ብጣዕሚ ሓዚኖም፣ ብጣዕሚ ሓዚኖም፣ ሰይጣን ከምዚ ኢሉ ተጻዊትለይ ኢሎም። ደሓር ሰርክ ምስ ኮነ፣ ኣብ ጸሎተ ሰርክ ዝበልዕዋ ቆጽሊ ነይራ። ንዓኣ ክበልዕዋ እንተደለዩ፣ እቲ ጸጋ ስለ ዝተኸደ ዕረ ኮይና ምብላዕ ስኢኖማ ማለት እዩ። ስለዚ ብዘይ መግቢ ከኣ ክጸንሑ ስለ ዘይክእሉ እምበኣር ካብዞም ገባሮ ከይደ መግቢ ክሓትት ኢሎም ካብታ በዓቶም ውጽእ ኢሎም ኣብ መቃራና መገዲ ሕዝ ከብሉ ከለዉ ኣብ ፈረስ ዝተጻዕነ ሓላፍ መገዲ እሞ ከኣ ምስኡ ከኣ መግብን ሕምባሻን ማይን ዝጸዓነ ኮይኑ ብቕድሚኦም ይሓልፍ ማለት እዩ። ኣታ ሰብኣይ በጃኻ እንዶ ግዳ ማይ ሃበኒ ንእሽተይ ቁራስ ብልዎ እሞ ማይ ደሊኻ ንዓናይ በል ክሳብ ኣብቲ ክህበካ ኢሉ ሒዝዎም ናብ ሃውሾ በረኻ ከይዱ ኣብኡ ይድርብዮም ማለት እዩ። ሕጂ ኸኣ ካልኣይ ግዜ ስሒትኒ ኢሎም ይበኽዩ ይነብዑ ማለት እዩ። ኣብኡ እንዳነብዑ እንዳበኸዩ ከለዉ ኣብ ቅድሚኦም ኣብቲ ስግሮም ሰበይቲ ማይ ትግልል ማለት እዩ። ማይ ትግልል እሞ ነዛ ሰበይቲ እሞ ማይ ኣስትይኒ ክብላ ከይተነሳሕኩ ካብ ዝመውት ኢሎም እንተኸዱ፣ ማይ እንደስትይኒ ምስ በልዋ ማይ ደሊኻ ንዓናይ በላ ኣብ ገዛና ከስትየካ እየ ኢላ ሒዛቶም ትኸይድ ማለት። ኩሉ እዚ ብሓሳብ እዩ ማለት። ምስ ከደት ኣብ ገዛ ማይ ከስትየካ መግቢ ክበካ እንተ ደኣ ኮይነ ንዓይ ክትምርዓወኒ ኣለካ። ኣማራጭ ስለ ዘይብሉ ከይመትኩ ከይተነሳሕኩ ከይመውት ዝብል እዩ ብኣእምሮኦም ዘሎ። ሕራይ ደሓን ዝበልክኒ ይገብር ይብልዋ ማለት። ሕራይ ንዓይ እንድሕር ክትምርዓወኒ ፍቓደኛ ኾንካ ኣይሁዳዊት እየ፣ እምነት ክርስትና ክሒድካ ኸኣ እምነት ኣይሁድ ክትቅበል ኢኻ ትብል። ሕራይ ደሓን ዝበልክኒ ይገብር ይብሉ ማለት እዩ። ሽዑ ኩሉ ነገር እቲ ብሕሊና ዝፍጸም ይፍጸም፣ ብር እንተበሉ ኸኣ ኩሉ ሕልሚ ይኸውን ማለት እዩ። ዋላ ሓንቲ ክገብሩ ኣይከኣሉን። በቃ ምብካይ ኣብቲ ምድረ በዳ መውጽኢ እውን የለን። እግዚኣብሔር ግን ሓንቲ ነብሲ ክትጠፍእ ስለ ዘይፈቱ ሳሙኤል ዝተባህለ ባሕታዊ ልኢኹ ክንሳሕ ከም ዘለዎ፣ ኣጋቦስ ዝበሃል መንፈሳዊ ሰብ ዘስርሖ ባሕታውያን ጉባኤ ዝገብርሉ፣ ክቕበሩ ከለዉ ኸኣ ዝሞትሉ፣ ቅዱስ ቁርባን ዝወስድሉ ኣብኡ ነይሩ። ኣብኡ ኣነሲሑ ኣቕሪቡ ኣብ ፍጽምና ኣብጺሕዎ ብብጽእና ይዝከሩ ኣለዉ። ካብቶም ብሓሳብ ዋላ ሓንቲ ብስጋ ዝፈጸምዎ ዋላ ሓንቲ ነገር የለን ማለት እዩ። ስለዚ ምናልባት ነቲ ሓሳብ እንተሰፊሐ ኢለ እየ፣ እቲ ሓሳብ ናይ ሰይጣን ሕሊናና እንተ ደኣ ተቐቢልዎ፣ ኣብ ሕሊናና ቦታ እንድሕር ደኣ ረኺቡ፣ ንስሓ የድልዮ እዩ ማለት እዩ። ምኽንያቱ መሪር ሱር በቒሉ ከየጨንቐኩም እዩ ዝብል ማለት እዩ። ስለዚ እግዚኣብሔር ይመስገን፣ ሓውና ዲያቆን ብርሃነ ስዩም እውን ሓቢሮምና ኣለዉ። እዛ ርእስና ንብዙሕ ሕቶታት ክትምልስ ስለ ዝኾነት ሎሚ ንምልሶ ክንምልሶ ኢና። ሎሚ ዘይበጻሕናዮ ግን ኩላህና ተዳሊና ክንመጽእ ቅድሚ ናብ ጸሎተ ቀንዲል ቅድሚ ምስጋርና ዝመጽእ ሰሉስ ሕቶን መልስን ብምሉእ እቲ ክፍለ ግዜ ንሕቶታትን መልስን ከነዳልዎ ኢና። ሓውና ዲያቆን ብርሃነ ኣብዛ ርእስትና ናይ ሓሳብ ሓጢኣት ኣብ ትብል ዝኾነ ተወሳኺ ሓሳብ ተሊ ዕድል ክበኩም። ሰላም፣ ከመይ ኣምሲኹም? ከመይ ቀኒኹም ኩልኻትኩም ቤተሰብ? ሕጂ እኳ እታ ሕቶ ብዝኽክል ኣይተረዳእኹን። ሕጂ ገና ካብ ስራሕ ጸኒሐ መጽእ ደንጌሲ ክፍት ኣቢለያ እሞ እዚ ክብል ኣይክእልን እየ፣ ይቕሬታ ግበሩለይ። ኣብ ዝመጽእ ዘሎ ሰሙን ግን ክርከብ እየ፣ ምናልባት ሕቶታት እንድሕር ዝለዓል ኮይኑ ኣብኡ ክርከብ እየ። ሕጂ ግን ይቕሬታ። ሕራይ፣ ሕራይ፣ ጽቡቕ። ስለ ዘርከብኩምና ክትሳተፉ ስለ ዝደለኹ እየ። ከም ዘለኹም ከኣ ጉባኤና ክፈልጡ ምእንቲ ኢለ እየ። እታ ሓሳብ ንምትሓዝ ግን እታ ሕቶ ክንስሓሉ ዝግብኣና ሓጢኣት ኣብ ዝብል ብተግባር ዝፈጸምናዮ ግድን ክንስሓሉ ኢና። ካብ ኣፍና ዝተዛረብናዮ ዝወጸ ቃል ግድን ክንስሓሉ ኢና። ናይ ሓሳብ ሓጢኣት ኣብ ዝብል ኣርእስቲ ኢና ዘለና። ናይ ሓሳብ ሓጢኣት፣ እቲ ሰይጣን ነቲ ሓሳብ ምስ ኣቕረበልና፣ ነቲ ሓሳብ፣ ሓሳብ ሰይጣን ምዃኑ እንድሕር ነጺግናዮ፣ እንድሕር ገኒሕናዮ፣ ሓጢኣት ኣይኮነን። ምኽንያቱ ኣቦታት እንታይ ኢሎም ኣለዉ? የዕዋፍ ብልዕሌና ክሓልፋ ክእላ እየን። የዕዋፍ ኣብ ርእስና ክዓልባን የዕዋፍ ኣብ ርእስና ሰፈር ክሰርሓ ግን ኣይነፍቅድን ኢና እዩ። ስለዚ እቲ ሓሳብ መምስ መጸ፣ እዚ ሓሳብ ሰይጣን እዩ ኢልና፣ ሰይጣን እግዚኣብሄር ይግናሕኻ ኢልና መምስ መጸ፣ እቲ ሓሳብ እንድሕር ነጺግናዮ፣ እንድሕር ገኒሕናዮ፣ እንድሕር ገሲጽናዮ፣ ከምቲ ጎይታ የሱስ ክርስቶስ ዝብሎ ዝነበረ ጽሑፍ እዩ እንዳበለ ብቓል እግዚኣብሄር ዝገንሖ ነበረ። ብኸምኡ እንድሕር ገኒሕናዮ ሓጢኣት ኣይከውንን እዩ። ነቲ ሓሳብ ሰይጣን ከም ሓሳብ ተቐቢልና፣ ብሓሳብና እንድሕር ተቐቢልናዮ ግን ኣብ ቦታና፣ ኣብ ኣእምሮና ሰፈር ሒዙ ስለ ዘሎ ንስሓ የድልዮ እዩ። እንድሕር ኣብ ሕሊናና ተቐቢልናዮ ውድቀት እዩ። ምኽንያቱ ኣባ ቡሲ ዘደብረ ሲሓትሲ ብተግባር ዋላ ሓንቲ ነገር ኣይፈጸሙን። ነቲ ሰይጣን ዘቕረበሎም ግን ከም ክውን ተቐቢሎሞ ማለት እዩ። ኣብዚኣ ኢና ጸኒሕና፣ ዲያቆን ብርሃነ፣ ነታ ኣርእስትና ንምትሓሓዝ ኢለ እየ። ቀኒየለይ። ሕራይ፣ ግዜ ኣለና። ካብ ጉባኤና ዘለና ሕቶ፣ ርእይቶ? ሓውና መረጌታ ህይወተይ፣ ሕራይ፣ ህይወት ሓፍትና ሰምዑ ከለዉ ኩሎም ኣለዉ። እሺ፣ ኣነሲ ኣብዛ ናይ ንስሓሲ፣ መቸም እግዚኣብሔር ኣምላኽ ጥዑም እዩ። ተዋህዶ ብዙሕ ኣይመሃሩን እዮም ይብሉና ነይሮም። ሕጂ ግን ናይ ብሓቂ ንመሃር ኣለና። ተመስገን መድኃኔ ዓለም። ኣብዛ ናይ ንስሓሲ ሕጂ ንምሳሌ ኮተሊኽ ኩሉ ግዜ ኩሎም ስለ ዝቐርቡ ኤቭሪ ታይም ኮንፈንሽን ምንሳሕ ይገብሩ እዮም። ኣብ ተዋህዶ ኸኒ ከምኡታት ሕቶ ስለ ዝመጻኒ ቅድሚ ሕጂ እዛ ምዛ ናይ ኣበባ ትኸይድ ኣተሓሒዘ እያ። ዝቐርቡ ጥራይ ድዮም ዝንስሑ ዋላስ ምእመናታት እውን ኣብቲ ቤተክርስትያን ዝመጹ? ሕጂ ንምሳሌ እዛ ኣበባ ዘምጸታ ናብ ቀሺ ከይዳ እውን ሞር ምበርሃላ ነይሩ መስለኒ። እሞ ከመይ እዚኣ ቁርብተይ ክትገልጹለይ ደሊ። ሕራይ፣ ኣቦ ቀሺ ኣፈወርቂ። እሞ ሕራይ፣ ኩላትና እንተኣሽሙ ስለ ዝኾንና ትምልኡለይ። ዓንተበይ ኣብቲ ትምህርቲ እንታይ ኢና ኢልና ነርና? እቲ ኦርቶዶክሳዊ ህይወት ሲ ናይ ምስጢር ህይወት እዩ ኢልና ነርና ማለት እዩ። ስለዚ እቲ ኣማኒ ዘበለ ብምሉእ እዩ ክንሳሕ ዘለዎ። ነቶም ዝቐርቡ ጥራሕ ዘይኮኑ፣ መቸም ኩላትና እንዲ ክንቆርብ ዝግባኣና። ከምቲ ሓቂ ኩላትና ክንቆርብ እዩ ዝግባኣና ማለት እዩ። ግና መቸም ብዝኾነ ከምኡ ኣይኮነን። ግን እቲ ንስሓ ንኹሉ እዩ። ነቲ ሓጢኣት ከም ዝገብር ዘሎ ዝፈልጥ ንኹሉ ንስሓ እዩ ዝምልከት ማለት እዩ። እቲ ቅዱስ ቁርባን እውን ንኹሉ እዩ ዝምልከት። ብቓልና ንብሎ ግና ዘይንተግብሮ። ንኣብነት ሲ ኣብ ሰማይ ትነብር ኣቦና ኢልና ንጽሊ ኢና። ሓንቲ ካብታ ንጽልያ ሲ ናይ ዕለት እንጌራና ሎሚ ሃበና ኢና ንብል። እዚ ናይ ዕለት እንጌራና ሎሚ ሃበና ክንብል ከለናስ ነዚ ዝብላዕ ስጋ ነዚ ምድራዊ ኣይኮነን። ነቲ መንፈሳዊ ምግቢ እዩ። ኩሉ ግዜ ክንወስዶ ከም ዝግባኣና እዩ። እቲ ናይ ምስጢራዊ ህይወት ወይ ድማ ናይ ንስሓ ህይወት እዩ ኦርቶዶክሳዊ ህይወት ወይ ድማ ክርስትያናዊ ህይወት ዝበልናዮ በዚ መንገዲ እዩ። ስለዚ ኩሉ ግዜ ኣብ ቁርባን እንድሕር ደኣ ኢልና ኣብ ንስሓ ከዓ ኩሉ ግዜ ክንህሉ ኣለና ማለት እዩ። ቀጻሊ ብዘይ ምቁራጽ ማለት እዩ። ስለዚ ኩሉ ኣብ ንስሓ ክህሉ ኣለዎ፣ ኩሉ ከዓ ኣብ ቅዱስ ቁርባን ክህሉ ኣለዎ። ብዝተፈላለየ ምኽንያት ከዓ ደሓን ናብቲ ቁርባን ኣይመፀን፣ ኣብ ንስሓ ግን ክኣቱ ክህሉ፣ ንስሓ ህይወት ክኣቱ ክህሉ ኣለዎ ማለት እዩ። ተረፈ ናባኹም መድልል። ሕራይ ቃለ ህይወት የስማዓልና ኣቦና። ህይወት ሓብትና ምስ ናይ ካቶሊክ ኣተሓሒዛ እያ ሓቲታታ እታ ሕቶ። እቲ ናይ ካቶሊክ ስርዓተ ንስሓ ባዕሎም ክምልስዎ እዮም። ኣብ ቅድስቲ ቤተ ክርስቲያንና ግን ንስሓን ቁርባንን ብሓደ መዓልቲ ክኸውን ኣየፍቅድን እዩ እቲ ሕጊ ናይ ቤተ ክርስቲያንና። ሎም መዓንቲ ተነሲሕካ ሎም መዓንቲ ክትቆርብ ኣይትኽእልን ኢኻ። ምኽንያቱ ከምቲ ክገልጹልና ዝጸንሑ መስርሕ እዩ ማለት እዩ። ንእከለ ከምዚ ገይረ ኣቆጢዐያ፣ ዘይግባእ ዘረባ ተዛሪባ ኣቆጢዐያ፣ ንገለ ኣቆጢዐዮ ኢለ እንተ ተነሲሐ በቦቐሺ ነቲ ሰብ ሓቲቶም ምስቲ ሰብ ኣራኺቦም ተሰማይ በል ኢሎም ካብ እከለ ከምዚ ገይረ ጠሊመ ወይ ከምዚ ገይረ ወሲደ እንተ ደኣ ኢለዮም ዝወሰድካዮ መሊስካ ዝበደልካዮ ክሒስካ። ስለ ዝኾነ እቲ ስርዓት ናይ ቤተ ክርስቲያንና ሰንበት ሽዑ መዓልቲ ተነሲሕና ሽዑ መዓልቲ ቅዱስ ቁርባን ክንወስድ ኣይንኽእል ኢና። ምኽንያቱ ክንገብሮ ዘለና ካብ ኣቦታትና ካህናት ዝወሃበና ናይ ቀኖና፣ ናይ ጾም ግዜ፣ ናይ ስግደት ግዜ፣ ካልእ ካልእ ናብ ፍረ መንፈስ ቅዱስ ዘብጽሑ ስነ ምግባራት ኣለውና። ብድሕሪኡ እቲ ዝተዋህበና ቀኖና ምስ ወዳእና እውን እቶም ኣብ ቤተ ክርስቲያን ተመሊስና ከምቲ ንስሓ ዝወሰድናሉ ግዜ ኣብ ቤተ ክርስቲያን ተመሊስና እቶም ሸውዓተ ኪዳናት ደጊሞም እቶም ኣቦታትና በቲ ኣብ ቅድመይ ናብ እግዚኣብሔር ዝተነሳሕክዮ፣ በቲ ኣብ ቅድመይ ናብ እግዚኣብሔር ተነሳሕካዮ፣ በቲ ኣብ ቅድመይ ናብ እግዚኣብሔር ተነሳሕክሞ፣ በቲ ዝሰማዕክዎ ንስሓ ፍቱሓትን ንጹሃትን ኢኹም ኢሎም ክኣስሩን ክፈትሑን ስልጣን ስለ ዝሃቦም እግዚኣብሔር ስልጣን ስለ ዝሃበቶም ቤተ ክርስቲያን። ስለዚ ኣብ ቤተ ክርስቲያንና ስርዓተ ንስሓን ስርዓተ ቁርባንን ዝምድንኡን ፍልልዩን እዩ። ሽዑ መዓልቲ ተነሲሕና ሽዑ መዓልቲ ክንቆርብ ኣይንኽእልን ኢና ማለት እዩ። ተመሊሻ ክትከውን ተስፋ ገብር። እወ፣ ቃል ህይወት ተስምዓልና ሓውና መረጌታ። ተረዲኣትኒ እቲ ናይ እቲ ሰብ ናይ ተዋህዶ ተረዲኣትኒ ኣላ። እቲ ክቆርብ ከሎ ኣቦታትና እውን ብደንቢ እዮም ምሂሮም። ኣነ ንገዛ ርእሰይ ብከምኡ ስለ ዝሓለፍኩ ብደንቢ ገይሮም ትምህርቲ ሂቦምና ገይርና። ኣነ ቁሩብ እንታይ ክትበርሃለይ ደለኹሲ እቲ ዋላ ዘይትቆርብ ኮንካስ ከምዚ ዓይነት ሓደጋ ከምዚ ሕጂ ኣበባ ዝገለጸቶ ክርከብ ከሎሲ ኣብ ቀሽኻ ከይድካስ ሞርግሮ ምተረዳእኻ ከመይ ንኸምኣ እየ ምፅአያ። ምናልባት እቲ ሕቶ ክስታይ ገይረዮ ከይከውን ቁሩብተይ። ብትኽክል ብትኽክል። ወበት ዘለዎም ተመክሮ ደሓን ኣቦና ኣበይ ቀሺ ወልደ ትንሳኤ ግዜ ዕድል ክቦም እሞ ምስዛ ርእስትናን ምስታ ዝፀንሐትን ኣተሓሒዞም ኣቦና። ሕራይ እቲ ናይ ሃፍትና ህይወት ሕቶሲ ሕቶ ኩሉ እንድዩ። ከም ዝተረዳእኒ እቲ ሕቶ ዘይቆርብከ ክንሳሕ ኣለዎ ድያ መስለኒ ማዲ ኣቦና። እወ እወ። ሕጂ ሓንቲ ኣደስ እንታይ ይብልወን፣ ኩሉ ግዜ ደቂ ሓረስታይ ትኾንኩም ኣብ ደንበ ካብ ብዕራይን ካብ ላምን እንታይ ኢኻ ትረክብ? ዒባ ኢኻ ትረክብ። ነቲ ዒባ ድማ ኣዴታት ብሓጋይ እንታይ እየን ዝገብርኦ? ጉድጉደ እየን ዝገብርኦ። ሕጂ እዘን ሰበይቲ ይጉድጉዳ ኣይሕፀባ፣ ደይ ፅባሕ ናብኡ እየ እንዳበላ፣ ፅባሕ እውን ንጉድጉዳ ደይ ፅባሕ ናብኡ እየ እንዳበላ ኣይሕፀባን። ሓደ መዓልቲ ግን ሓዊ ከኣጉዳ ከለዋ እታ ኢድ ንባዕላ ጉድጉዶ ኮይና ነዲዳ ማለት እዩ። ቁርብ መባራበሪ ትኮነና ተስፋ ገብር ትርጉም ክህልዋ። ሕጂ ንስሓ ንመን እዩ እንተ ደኣ ኢልና ንኩልና እዩ። ስጋብ ኣብቲ ቁርባን ወዲኤ ኢልና ንበፅሕ እውን በብግዚኡ ክንሳሕ፣ ሓጢኣት ዕዳ ኣብ ህይወትና ከነቐምጥ ኣይግባኣናን። ኣብታ መጀመርያ መዓልቲ ክጅምሩ ከለዉ ኣቦና ኣቦይ ቀሺ ኣፈወርቂ ትርጉም ንስሓስ እንታይ እዮም ኢሎምና ነይሮም? ናብ ኣምላኽ ምምላስ እዩ ኢሎምና ነይሮም። ሕጂ በቢ ዝወደቕናዮ ይኹን በቢ ካብ እግዚኣብሔር ዝረሓቕናዮ ብንስሓ እንታይ ክንገብር ኣለና? ናብ ኣምላክ ክንምለስ ኣለና። እዚ ንመን እዩ? ንኩሉ፣ ንሰብኣይ፣ ንሰበይቲ፣ ንዓቢ፣ ንንእሽተይ። እቲ ኣብ ኦርቶዶክሳዊት ተዋህዶ ቤተ ክርስቲያን ጽቡቕ ክስታይ ዘለና እንታይ እንተ ደኣ ኢልና፣ ኣቦና ቀሺ ኣፈወርቂ ኣንተዎ ግልጽ ኣቢሎሞ ነይሮም። ሓንሳብ ድሒንካ ኢኻ ዝበሃል ናይ ዘመንና ትምህርቲ ኣሎ። ቤተ ክርስቲያንና ግና እንታይ እያ ትብለና? ኣብ ካልኣይ ቆሮንጦስ ምዕራፍ 1 ቁጽሪ 10፣ ንሱ ካብ ክንድዚ ዝኣክል ሞት ኣድሒኑና፣ የድሕነና ድማ ኣሎ። ንደሓራይ እውን እንታይ ክገብርና? ከም ዘድሕነና። ሕጂ ንንስሓ እንታይ ክንረክብ ኢልና ኢና? ምሕረት፣ ድሕነት ክንረክብ ኢልና ኢና። እሞ ኩሉ ድሒንና ኢና፣ ንድሕን ኣለና፣ ክንድሕን ኢና እውን። ሕጂ እቲ ድሕነትና እንታይ እዩ ማለት እዩ? ቀጻሊ እዩ። ሓንሳብ ተነሲሐ እየ ወይ ሓንሳብ ቆሪበ እየ ኢልካ ኮፍ ዝበሃሎ ኣይኮነን። እሞ ነታ ዘረባይ መጠቓለሊ፣ ንስሓ ንኹልና እዩ ዘድልየና። ጥራሕ ተነሲሕና እቲ ብድሕሪኡ ክንወስዶ ዘለና ድማ ኣጸቢቕና ንሕሰበሉ ናብቲ ቁርባን ክንበጽሕ እምበር፣ ብንስሓ ከይተጋህና ናብ ቁርባን እውን ክንቀርብ ኣይንኽእልን ኢና። እሞ ንስሓ ንኹሉ እዩ። ኣቦና ድማ ጽቡቕ ገይሮም መሊሶሞ እዮም። ንግሆ ተዳሊኻ መጺኻ፣ ከምዚ ነይርኒ እሞ ሕጂ ክቆርብ ደልየ እውን ኣይትብልን ኢኻ። በቲ ናህና ኢና ክንዛረብ። ሰስርዓቱ ኣለዎ። ንኻልእ ስርዓት እውን ኣይንወቅስን፣ ስርዓቶም እዩ። ንሕና ግን ኣቐዲምካ ዛስዋ ኢና ተኾነ ተኾነስ ቀዳም ሰንበት ትቆርቡሲ ሰንበት ቴሌፎን ደውሉልና፣ ባ ቀዳም ቴሌፎን ደውሉልና። ዝኾነ ነገር ዝኸብድ እንተሎ እንተዘየለኸ እግዚኣብሔር ፍታሕኻ፣ እግዚኣብሔር ፍታሕኺ፣ ንኹልና ናይ ጽባሕ ሰባት እግበረና ኢልና። ሓደ ሓደ ዝኸብድ ተለኸ ደሓን እዛ ሰንበት እዚኣ ትሕለፍካ፣ ትሕለፍክሞኒ ንዝመጽእ ተብሊ ከምዚኣ ከምዚኣ ግበሪ ኢልካ እውን ዝግበረሉ ኣሎ። እሞ እቲ ንስሓ ግን ንኹልና እዩ። ክሳብ ኣብ ቁርባን ክሳዕ ዝሓጽቦ ኢልናሲ ረሳሕ ክዳን እናውፃና ካብቲ ርስሓት ተኣከበሉ ክዳን ካብኡ ውፂና ኣይንክደኖን ኢና። እሞ በብግዚኡ ብንስሓ ርስሓትና ከነራግፍ ንመን? ንኩልና፣ ንሰብኣይ ንሰበይቲ፣ ንዓቢ ንንእሽተይ። የቐንየልና። Thank you ኩልኩም ኣቦታትና፣ ብጣዕሚ በሪሃትለይ። ቃለ ህይወት የስምዓልና ኣቦና ቀሺ ወልደ ትንሳኤ። ሕራይ፣ ዘለና ካልእ ሕቶ? ቃለ ህይወት የስምዓልና ኣቦታትና ኩልኩም፣ ናይ ብሓቂ እግዚኣብሔር ይመስገን ንዓኻትኩም ዝሃበና። ኣሜን ኣሜን። ቃለ ህይወት የስምዓልና ሃረገወይኒ ንኩላህና። ኣሜን። ሕራይ፣ ሕቶ እንተልዩ ካብ ጉባኤ? ሕራይ። እታ ግዜ ትቃረብ ኣላ እሞ ደሓን እንተልዩ ሓደ ክልተ ሕቶታት ግዜ ሃብዎም ይብሉኒ ኣለዉ ኣቦና ቀሺ ወልደ ትንሳኤ። ስለዚ እቲ ግዜና ንጠቐመሉ። ሕራይ፣ እንድሕር ሕቶ፣ ርእይቶ፣ ተወሳኺ ሓሳባት ዘይብልና ኮይኑ፣ ነቦና ኣበይ ቀሺ ወልደ ትንሳኤ። ኣበይ ቀሺ፣ ኣበይ መሪጌታ። ኣቤት ሃረገወይ። እታ ኣብ ቀዳማይ ክሓታ ኢለ ዝነበርኩ ሕጂ ተዘኪራትኒሲ፣ እንታይ እየ ክውስኽ ኢለ ነይረ? ንኣብነት፣ ንምንታይ ቀሺ ነቦኻ ከይድካሲ እንታይ ኣድላይነቱ እንታይ እዩ? እንድሕሪ ምስ እግዚኣብሔርካ ዘይትረዳዳእ ዓይነት ነገር እዩ ነይሩ እሞ፣ እቲ ካብ ልምዲ ዝረኸብክዎ ማለት እዩ። ሕጂ እግዚኣብሔር ብሓቂ ለዋህ እዩ፣ ሓዳጊ እዩ። At the same time፣ ፍርዲ ከዓ ቅኑዕ እዩ። ስለዚስ፣ ብሓቂ ንሰብ ክትዛረብን ንእግዚኣብሔር ክትዛረብን ሓደ ኣይኮነን እቲ ስምዒትና። ምክንያቱም እግዚኣብሔር ዓይኒ ፍጥጡ ዝርእየና ኮይኑ ዘይስምዐና ነገራት እውን ይስምዐና እዩ፣ ናይ ሂውማን ኔቸር ማለት እዩ። ግን ከምኡ እንከሎሲ እንድሕሪ ንካህን ተደጋጋሚ ዓይነት ስሕተት ከይትሰርሕ ከማን ይድግፈካ እዩ። ምክንያቱም ኤምባራስመንት እውን ኣሎ። እዚኣ እውን ገይረ ሕጂ ሲ እንደገና ከዓ ደጊመ ከይገብር ኢልካ ትጥንቀቀሉ ግዜያታት እውን ኣሎ። ዋላ ቅቡል ኮይኑ ሓጢኣት ዘይምግባርና ክንገድፎ ከም ዘለና እንዳፈለጥና፣ እቲ ፈታኒ ከዓ ኩሉ ሻብ ከምቲ ዘምሃርኩምና ክፍትን ከውድቀና ስለ ዝፍትን ኩሉ ሻብ ኣይኮነን ንዓና ንድኹማት፣ እንቶም ብመንፈስ ጸጋ ዝበዝሐሎም ከማን ክንደይ ውድቀትን ፈተናን ከም ዘለዎም ንርኢ ኣለና ማለት እዩ። ስለዚ ሲ እቲ ብካህን ወይ ከዓ በቦኻ ኬድካ ምንዛዝ ሲ ናይ ብሓቂ ብጣዕሚ ብጣዕሚ ኣድላይን ወይ ከዓኒ ብጣዕሚ ዝሕግዘካ ክብል ደልየ። ምክንያቱም ካብቲ ኩሉ ደጋጊምካ ካብ ምግባር ከማን ይሕግዝ እዩ ክብል ደልየ ነይረ። ቃል ህይወት የስምዐለይ። ኣሜን ኣሜን። ቃለ ህይወት የስምዓልና። ብርግጽ ምስቲ ግዜና ኣቦታት ብዙሕ ክብሉ ይኽእሉ እዮም። ኣብዚ ኣቦ ቀሺ ኣፈወርቂ ካህንሲ ካህን እግዚኣብሔር እዩ፣ መምህር እዩ፣ ፈራዲ እዩ ኢሎምና ነይሮም ማለት እዩ። እንታይ እዩ ዝገብር? ነቲ ዝኸብደና ነገር ብተመክሮ ብሞያ ዘጥረዮ። ኣብ ሓደ ፋርማሲ ከይደ ሓንቲ መድሃኒት ትማሊ ቅድሚ ትማሊ ዝፈልጣ ምስ ክገዝእ ኢለ ምስ ከድኩስ፣ እቲ ፋርማሲስት በዓል ሞያ ንሕሊና ንሞይኡ ዝነብር ተደኣ ኮይኑ፣ ኖ እዚኣ ትማሊ ተጠቒምኩምላ ኢኹም፣ ሕጂ ግን ኩነታትኩም ክቕየር ስለ ዝኽእል ኣብ ሓኪም ተራኢኹም ናይ ሓኪም ወረቐት ምስ ኣምጻኹም እየ መድሃኒት ዝበኩም። ነቲ ፋርማሲስት ስቕ ኢሉ ክሸጠለይ እታ ዝቐለለት ማለት እዩ፣ ንዑ ንረብሓ እንተኾይኑ ማለት እዩ። ንሞይኡ እንተ ደኣ ኮይኑ ግን ናብቲ ሕጋዊ መገዲ ይመርሓኒ ኣሎ ማለት እዩ። ስለዚ ኣብቲ ሕክምና ምስ ከድኩ ምስ ተራእኹ ከዓኒ እቲ ሕማም ካልእ ክኸውን ይኽእል እዩ፣ እቲ መድሃኒት ከዓ ካልእ ክኸውን ይኽእል እዩ ማለት እዩ። ሕጂ ካህን እቲ መንፈሳዊ መሪሕነት ጥራይ እቲ ንሕና ዝመስለና ንሕና ንሓስቦ ጥራይ ዘይኮነሲ ንሕና ዘይበጻሕናዮ ነገር ኣብ ውሽጥና ዘሎ ንሕና ዘይበጻሕናዮ ነገር ፈሊጡ ኣብ ውሽጥና ዘሎ ነገር ከዕሪ ዝኽእል እዩ። ልክዕ ከምቲ ሓኪም ናይ ስጋ ማለት እዩ። ብዙሕ ግዜ ጠቒስናያ ኣለና ኣብዚ ጉባኤና፣ ምናልባት እቶም ዝነበርኩም ትደጋገም ክተሰልቹ ትኽእል እያ። ኣብ ሓደ ገዳም ነቶም ገዳም ብዙሕ ገንዘብ ዝረድእ ሰብ ነይሩ። ኣብ ውሽጡ ግን ንገዳም እረድእ ኣለኹ ዝብል ትዕቢት ብትዕቢት ሰይጣን ሃሪምዎ ነይሩ ማለት እዩ። ምጽዋቱ ጥራይ ዘይኮነስ ህይወቱ ቅድሚ ኣምላኽ ቅቡል ከም ዘይከውን ገይርዎ ሰይጣን ማለት እዩ። ሕጂ እቶም ኣበምኔት ግን እግዚኣብሔር ገሊጹሎም ነዚ ሕማም እዚ ሎማዓንቲ ነዚ ሕማም እዚ እዚ እዩ ሕማሙ ዝመጽእ ዘሎ ሰብ እዚ ሕማም እዚ ክትፍውሶ ኸኣ ስልጣን ሂበካ ኣለኹ ኢሉ እግዚኣብሔር ምስጢሩ ገሊጹሎም ማለት እዩ። ምጽእ ምስ በለ ካሻ ሙሉእ ወርቂ ሒዙ እዩ መጺኡ ማለት እዩ። ሕጂ እቶም ኣቦ እግዚኣብሔር ትወሃብ ኩሉ ይሃብካ ኢሎም ጸሎት ገይሮምሉ ማለት እዩ። ክንደይ ገንዘብ ከም ዘምጻኹ ቁጸርዎ እባ፣ ጽባሕ ንግሆ ክንደይ ሂብ ኢልኩም ደኣ ክትነግሩ ኢኹም ቁጸርዎ ኢልዎም ማለት እዩ። ሕጂ እቶም ኣቦ እንታይ ኢሎሞ? ንዓይ ኣይሃብካንን፣ እቲ ዝሃብካዮ ግን ክንደይ ምዃኑ ከይቆጸረ ይፈልጦ እዩ ኢሎሞ ማለት እዩ። ሕጂ ኩሉ ግዜ ሰይጣን ምዕግርጋር ባህሪ ኣለዎ። እምበኣረይ ነዞም ፈለስቲ ኢለ የምጽአዮ ኣብ ቅድመይ ክትብዎም ኣለኩም ኢልዎም ማለት እዩ። ሕጂ ኣይከውንኒ ክብልዎ ኣይክእሉን እዮም። ኣብ ከውንኒ እንተ ደኣ ኢሎሞ ናብቲ ሰይጣን ዝሓስቦ ግጭት እዮም ክኣትዉ ማለት እዩ። ነቲ ረድኦም ደወል ደውል ኢሎሞ ማለት እዩ። እቲ ደወል ናይ ጸሎት ደወል ኣሎ፣ ናይ መግቢ ጸሎት ኣሎ፣ ናይ ስራሕ ጸሎት ኣሎ። ስለዚ ኣብ ዘይግዚኡ ምስ ዝድወል ግን ናይ ሓደጋ ደወል እዩ ማለት እዩ። ኣብ ዘይግዚኡ ስለ ዝተደወለ ብምልኦም እቶም ማሕበር እቶም መነኮሳት መጺኦም ማለት እዩ። ኣብቲ መሬት ክዓዎ ስለ ዝበልዎ ነቶም ዝመጹ እዚ ወድኹም እዚ ገንዘብ ዝምጽኢልኩም ኣሎ እሞ ሓሓፊስኩም ዘዘድልየኩም ውሰዱ ኢሎሞ ማለት እዩ። እሳቶም ዕላምኦም እሱ ስለ ዘይኮነ መስቀል ናይ ኣቦኦም ተሳሊሞም ንኹሉ ነቲ ገንዘብ ረጊጾም ከይዶም ማለት እዩ። ሽዑ ክሓስብ ጀሚሩ ማለት እዩ። እንታይ ኮይኖም ሻማ ሻማ ኢሎም ዘይወሰድዎ ኢሉ ክሓስብ ጀሚሩ። ናብ ኣእምሮኡ ክምለስ ጀሚሩ። ናብ ኣእምሮኡ ምስ ተመልሰ ኸኣ እዚኦም ትሪኦም ዘለኻ ደቂ ሃብታማት፣ ደቂ ምሁራት፣ ደቂ ሰበ ስልጣን፣ ዓለምን ፍትወታን ንዒቖም ዝመጹ እዮም። እዚ ገዳም ንስኻ እንተረዳእኻዮ ዝርዳእ፣ ንስኻ እንተዘይረዳእኻዮ ዝድፈን ገይርካ ኣይትሰዶ። ንስኻ ከይመጻኻ ከመን ረድኦ ነይሩ እዚ ገዳም። ስለዚ በረኸት እንተሃብካ ንርእስኻ ትባረኽ። እዚ ገዳም ግን ከም ናብሩ እዩ ዝነብር። ስለዚ ሎማዓንቲ እግዚኣብሔር ህይወትካ እዩ ዝደሊ ዘሎ እምበር ገንዘብካ ኣይኮነን ኢሎም ነቲ ሰይጣን ዝሃርሞ ዘሎ ኣብ ውሽጡ ዘሎ ትዕቢት ነቒሎም ናብ ንስሓ ህይወት ከም ዝኣቱ ገይሮሞ ማለት እዩ። ስለዚ ኣብቲ መንፈሳዊ ህይወት እቶም ኣቦታት ንብዙሕ ነገር ኣብ ህይወትና ክንለማመዶ ዘለና፣ ንሕና ዘይተፈለጠና ምሳና ዘሎ ከኣልዩ፣ ንሕና ዘጸገመና ነገር ብተመክሮ ክኸዱ ስለ ዘለዎ፣ ብቐንዱ ግን ስርዓት ኣምላኽ ስለ ዝኾነ ኣብ ዝሓለፈ ግዜና ጠቒስናዮ፣ ዝመጽእ እውን ንሕና እንተለና ኣምላኽ ተፈቐዶ ሰሉስ ግዜ ክንቦ ኢና። ሽዑ እውን ብኻልእ መገዲ ይመጽእ ኸውን። ስለዚ ካብቲ ነዊሕ ብሓጺር፣ ካብቲ ብዙሕ ብሒደት ነዚ ይመስል። ግዜና ኣኺሉ ኣሎ። ኣቦና ቀሺ ወልደ ትንሳኤ ቃለ ምዕዳን ገይሮም ብጸሎት ክዓጽውልና፣ ነቦና ነቢ ቀሺ ወልደ ትንሳኤ ናብዚ ኣውደ ምህረት ብኽብሪ እዕድም። ሕራይ፣ ክብርን ምስጋናን ንእግዚኣብሔር ኣምላኽና ይኹን። ኩልኹም ኣቦታትን ኣዴታትን ኣሕዋትን ኣሓትን ኣብዚ ጉባኤ ኣብ በቦታኹም ኮንኩም ክትከታተሉ ዘምሰኹም፣ ከመይ ኣምሲኹም፣ ከመይ ውዒልኩም፣ ከመይ ቀኒኹም? ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። ደጊመ ነቦና ኣቦይ ቀሺ ኣፈወርቂ ቃለ ህይወት የስምዓልና። ናይ ኣገልግለትኩም ዘመን ድማ እግዚኣብሔር ይባርኸልኩም። እግዚኣብሔር ጸግኡ የብዝሓልኩም። ንሕና ክንመሃር ዘምሰና ድማ ንቓል ኣምላኽ ኣብ ኣእምሮና፣ ንቓል ኣምላኽ ኣብ ልብና ቦታ ሂብና ድማ ክንፈርየሉ፣ ናብ ተግባር ከነውዕሎ እግዚኣብሔር ንኹልና ይሓግዘና። ካብተን ኩለን ምስጢራት ዝሓለፋ ዝተምሃርናየን ዝነውሐት ግዜ ዝወሰደህልና ኣየነይቲ እያ እንተ ደኣ ኢልና፣ እዛ ምስጢረ ንስሓ እያ። ብሓውና ዲያቆን ዶክተር ብርሃነ ንሓሙሽተ ሰሉስ፣ በቦና ኣቦይ ቀሺ ኣፈወርቂ ድማ ንሰለስተ ሰሉስ፣ ኩሉ ኩሉ ሸሞንተ ሰሉስ፣ ክልተ ወርሒ ዝኣክል ኢና ተማሂርና። እሞ ክልተ ወርሒ ዝኣክል ሸሞንተ ሰሉስ ነዛ ምስጢር እዚኣ ክንመሃር ዝተደልየ እንታይ እንተ ደኣ ኢልና፣ እዚ ምስጢር እዚ ኣብ ህይወትና እንታይ ስለ ዝኾነ? ኣገዳሲ ስለ ዝኾነ እዩ። ናብቲ ቁርባን ንብሎ ዘለና ክንሰጋገር ተኾይንና፣ በየን ክንሓልፍ ኣለና? ብመገዲ ንስሓ ክንሓልፍ ኣሎና። ክንጽሊ ክንጸውም እንተኾይንና እውን፣ ጾምናን ጸሎትናን ንስሓ ዘይብሉ እንተኾይኑ እውን፣ ኣብ ቅድሚ እግዚኣብሔር እንታይ እዩ? ዋጋ የብሉን። ከምቲ ዝድለ ከስልጠልና፣ ከምቲ ዝድለ እውን ካብ እግዚኣብሔር በረኸት ከቐብለና ኣይክእልን እዩ። እሞ ብዙሕ ፈሊጥና ኣለና፣ ብዙሕ ተማሂርና ኣለና። በዚ ምስጢረ ንስሓ ግን ኣብዚሖም ንዝሃብዎምሲ ኣብዚሖም ድማ እንታይ ይገብርዎም? ይሓትዎም ከም ዝበሃል፣ ብዙሕ ፈሊጥና ብዙሕ ተማሂርና ጥራሕ ደይኮነ፣ እቲ ኩሉ ጻዕሪ ዝነበረ እንታይ እንተ ደኣ ኢልና፣ ፈሊጥና ተማሂርና ኣብ ግብርን ምእንቲ ከነውዕሎ እዩ። ቃለ ህይወት የስምዓልና። ፈሊጥና ተማሂርና ጽቡቕ ነይሩ ኢልና ጥራሕ ናብ ጽቡቕ ተጓዒዝናሉ ዋላ ሓንቲ ዋጋ የብሉን። ፍልጠት ናብ ተግባር፣ ፍልጠት ድማ ናብ ውሳኔ ተዘይወሲድና፣ ብንስሓ፣ ናይ ንስሓ ምስጢር ተማሂርና ስለ ዝፈለጥና ተነሲሕና ወይ ድማ ኣብቲ ተግባር በጺሕና ኣሎና ማለት ኣይኮነን እሞ፣ ብሰፊሑ ተማሂርናዮ ኣለና። ተማሂርና ድማ ነፍሲ ወከፍና፣ እዚ ነናይ ግልኻ እዩ። ሰብኣይ ሰበይቲ፣ ዓቢ ንእሽተይ ኣብ ግብሪ ከነውዕሎ ክንጥቀመሉ ድማ ይግብኣና። ብሓቂ እዛ ርእስቲ እዚኣ ምስ መጸትሲ፣ ኦይ ሕጂሲ ቀሺ ስራሕ ፈጢሩሉ፣ ካህንሲ ብዙሕ ስራሕ ኣለዎ፣ ብዙሕ ክድወለኒ እዩ፣ ብዙሕ ድማ ቆጸራ ክግበረለይ ኢለ ነረ። ግን ኣይተደወለኒ እንተበልኩ እውን ኣብ ቅድሚ ኣምላኽ እየ ዘለኹ፣ ዳርጋ ካብ ሓቂ ዝረሓቕኩ ኣይኮነን እሞ፣ ሕጂ እውን ክምብል በለ እምበር ኣይተደፍአን። ብሕልፊ ነዚ ጸጋ እዚ፣ ነዚ ዕድል እዚ እግዚኣብሔር ሂበና ንመሃሮ ዘለና፣ ንነስሓሉ። ሓጢኣት እንታይ እዩ? ሸኸም እዩ። ሓጢኣት እንታይ እዩ? ማእሰርቲ እዩ። እሞ ብንስሓ ገርና ናብ ኣምላኽና ተቐሪብና ግን ካብ ማእሰርትና ንፍታሕ፣ ሸኽምና ድማ ይቐልል እዩ። እሞ ነቲ እተመሃርናዮ ኣብ ግብሪ ከነውዕሎ፣ ክንንስሓሉ፣ ኣብ ቅድሚ ታቦቱ፣ ኣብ ቅድሚ እግዚኣብሔር መጺና ክንነብዓሉ፣ ንእግዚኣብሔር ድማ ብፍላጥ ብዘይፍላጥ፣ ዓቢ ንእሽተይ፣ ሒደት ብዙሕ ዝገበርናዮ ኩሉ ተነሲሕና ካብ እግዚኣብሔር ምሕረት ክንረኽበሉ ንኹልና እግዚኣብሔር ይርድኣና። ግን ነቲ ንፈልጦ፣ ነቲ ንመሃሮ ዘለና ክንገብሮ ሓደራ። ኣብቲ ዓድና ሳይ ዝበሃል ዘረባ ኣሎ፣ ትፈልጦ እሞ ዘይትገብሮ ዝበሃል ኣሎ። እፈልጦ እንድየ ኢልካ ብፍላጥ ጥራሕ ዝድሕን የለን። ልዕሊ ኩልና መን ይፈልጥ? ሰይጣን ይፈልጥ። እሞ እቲ ንፈልጦ ነቲ ህያው ኣምላኽና ከፍልጠና፣ እቲ ንፈልጦ ገጽ ሕያዋይ ኣምላኽና ድማ መገዱ ኣፍሊጡ ገጹ ከርእየና ምእንቲ ኩልና ንንስሓ ክንተግህ እግዚኣብሔር ንኹልና ጸግኡ የብዝሓልና። ብጸሎት ክንዓጹ ሓንሳብ ኩልና ሓፍ ንበል ካብ ዘዘለናዮ ጸሎት ክንዓጹ። ኣቦና ኣበይ ቀሺ ኣፈወርቂ ትሰምዑኒ ተሊኹም እዛ መስተበቁ በእንተ ሰላም ተብጺሕኹማ ጽቡቕ ነይሩ። ትሰምዑኒ ኣለኹም ኣቦና? ኣቦና ደሓን ናባኹም በልዋ። ኣነ ኣብፅዋ እንዶ ይምሃረና ኢልኩም ትዓፅዉ ኢኹም። ኣብፅሑልና ደሓን እዛ በእንተ ሰላም። ኣራይ ወደ እስከ ክሪኣ። ታልኩም ንቦና? ኣራይ ክሪኣ። ኣራይ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከም ብሓድሽ ኩሉ ንዝሕዝ እግዚኣብሔር ኣቦ ጎይታናን መድሓኒናን ኢየሱስ ክርስቶስ ምእንቲ ሰላም እዛ ሓንትን ልዕሊ ኩሉ ዝኾነትን ቅድስቲ ቤተ ክርስቲያን ንልምን ኣሎና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኹሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኦ ንኹሉ እትሕዝ እግዚኣብሔር ንልምነካን ንማልደካን ኣሎና። ኦ ንጉስ ሰላም፣ ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍስሰልና። ብዘይካኻ እንፈልጦ ባዕዲ ኣምላኽ የብልናን። ቅዱስ ስምካ ንሰምን ንጽውዕን ኣሎና። ኣብ ሰማያት ዘለኻ ንስኻ ሰላምካ ኣብ ልዕሊ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና እውን ብሰላም ሓሉ። ንመፍቀሪተ እግዚኣብሔር ሃገርና እውን ብቅዱስ ሰላምካ ሰላም ሃባ። ኣብ ዙርያና ንዘለዉ ኩሎም መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ንዘለዉ ጎረባብትና እውን ብሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኹሉ ሰናይ ኣምልኾ ድማ ንዓኻ ንእግዚኣብሔር ብምፍራሕ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለዓለመ ዓለምን ኣሜን። ኣሜን። ቅዱስ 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 እግዚኣብሔር ኣምላኽና፣ ዝነበርካ፣ ዘለኻ፣ ንኹሉ ኣሕሊፍካ፣ ንኹሉ ስዒርካ፣ ንዘለዓለም ዓለም ትነብር። ካብ ምስራቅ ክሳዕ ምዕራብ፣ ካብ ሰሜን ክሳዕ ደቡብ ስምካ ንዘለዓለም ዓለም ዝተመስገነ ይኹን። ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰካና፣ ነታ ዝሃብካና መዓልትን ሰዓትን ድማ ኣብ ዘዘለናዮ ኮይንና ህይወት ዝኾነ ቃልካ ክንመሃረላ እዚ ኣፍ ደገ እዚ ስለ ዝኸፈትካልና ክብርን ምስጋናን ንዓኻ ይኹን። ኣሜን። ሰናይ ዝኾነ ቃልካ ተማሂርና ኢና እሞ ምስ ህይወትና ተወሃሂዱ ህይወት ዘውህበና መወዳእታና ድማ ዘጸብቐልና ግበረልና። ኣሜን። ምስማዕ ልምዲ ገርና ከይንወስዶ፣ ልምድና ዝያዳ ንተሰማዕናዮ ከነተግብሮ፣ ነተሰማዕናዮ ክንነብረሉ፣ ነተሰማዕናዮ ድማ ክንመላለሰሉ፣ ነተሰማዕናዮ ድማ ኣብ ህይወትና ከነንጸባርቆ እስኻ ሓግዘና። ኣሜን። ሎሚ ምስማዕ ብዙሕ እዩ ተሳኢኑ ዘሎ። ነቲ ትሰምዖ ምግባር እዩ እሞ ሰማዕቲ ጥራሕ ደይኮናስ ተግበርቲ ክንከውን ንስኻ ሓግዘና። ኣሜን። ነዚ ቃለይ ሰሚዑ ኣብ ግብሪ ዘውዕሎ ኣብ ከውሒ ቤቱ ዝሰረተ ብልህ ሰብኣይ እዩ። ንፋስ ነፈሰ፣ ውሕዝ ወሓዘ፣ ዝናም ዘነመ፣ ነታ ቤት ደፍእዋ፣ ኣብ ከውሒ ተሰሪተ እሞ እታ ቤት ድማ ኣይወደቐትን። ነዚ ቃለይ ሰሚዑ ዘይገብሮ ድማ ዓሻ ሰብ ኣብ ሑጻ ቤቱ ዝሰረተ እዩ። ንፋስ ነፈሰ፣ ውሕዝ ወሓዘ፣ ዝናም ዘነመ፣ ነታ ቤት ደፍእዋ፣ ኣወዳድቃኣ ድማ ሕማቕ ኮነ ከም ተባህለ፣ ኣብ ምስምዖም ኣይኮነን እቲ ጸገም፣ እቲ ዓሻን እቲ ለባምን ወይ እቲ ብልህን ተባሂሎም ዘለዉ፣ እቲ ዝሰምዕዎ ሓደ ዓይነት እዩ። እቲ ዘስምዖም ሓደ እዩ። ፍልልዮም ዓሻን ብልህን ዘበሎም ብምስምዖም ወይ ድማ ብዘይምስምዖም ደይኮነ፣ እንታይ ደኣ ነቲ ዝሰምዕዎ ብዘይምግባሮም እዩ እሞ፣ ንሕና ድማ ሰሚዕና ክንገብር እሞ፣ ከምቲ ብልሂ ዝተመጎሰ፣ ንሕና ድማ ብልህታት ኮይንና ክንነብረሉ፣ ኣባኻ ኣብ ከውሒ ክንስረተሉ እስኻ ሓግዘና። ኣሜን። ጾምና ባርኸልና፣ ኣሜን። ቀድሰልና፣ ኣሜን። ጾመ ድሕነት፣ ጾመ ምሕረት ግበረልና። እስኻ እትሪኦ፣ እስኻ እትቕበሎ ጾም ግበረልና። ኣሜን። እዚ ጾም እዚ ካብ እኽለ ማይ ተኸልኪልና፣ ሰዓታት ካብ እኽለ ማይ ጸኒሕና ዘይኮነስ፣ እንታይ ደኣ ኩሉ ህዋሳትና ካብቲ ንሓጢኣት ዘቃልዓና ኣካላትና ዝጾመሉ፣ ዝኽልከለሉ፣ ዝዕቀበሉ ክኸውን፣ ነዚ ጾም እዚ ድማ ጸሎትን ንስሓን ስነ ምግባርን ከነሰንየሉ ድማ እስኻ ሓግዘና። ኣሜን። ቅዱስ እግዚኣብሔር ኣምላኽና፣ በዚ ጾም እዚ ገርካ ድማ ተዓረቐና። ኣሜን። መዓት ዝቖረሉ፣ ምሕረት ዝወርደሉ፣ ህውከትን ውግእን ወረ ውግእን ሃዲኡ ድማ ሰላም እንርእየሉ፣ ጽቡቕ እንሰምዓሉ ግበረልና እግዚኣብሔር ኣምላኽና። ኣሜን። ነዛ ትሕመስ ዘላ ዓለምና በዚ ጾም እዚ እስኻ እትሪኦ ጾም ክንጸውም እሞ ምሕረት፣ ሰላም ኣብ ዓለም ክንርኢ እግዚኣብሔር ኣምላኽና ጾምና ንስኻ እትሪኦ ንስኻ እትቕበሎ ግበረልና። ንስኻ እትሪኦ ንስኻ እትቕበሎ ግበረልና። ንስኻ እትሪኦ ንስኻ እትቕበሎ ግበረልና። መወዳእትኡ ድማ ገጽካ ዘርኢ መወዳእታና ዘጸብቕ ግበረልና። ዑደተ ሆሳኢናኻ ብርሃነ ትንሳኤኻ ድማ ብሰላም ኣብጽሓና። ተወልዱ የዕብየልና። ናትካ ገርና ክነዕብዮም ድማ እስኻ ሓግዘና። ወፈሩ ደሓን የእትወልና። ዝገሹ ደሓን ምለሰልና። ጨኒቖም ዘለዉ ርህወሎም። ኣብ ጸበባ ንዘለዉ መሰሮ ፍጠረሎም። ጸምዮም ዘለዉ ንስዓዮም። ኣብ ነፍሲ ዝተኣስሩ ፍትሓዮም። ፋሕ ዝበሉ ድማ ኣክቦም። ኣብ ኢድ ሓያላትን ጨቆንትን ዝወደቑ ድማ ልዕሌኻ ሓያል የለን እሞ ብቕልጽምካ ካብ ጨቆንቲ ሓራ ኣውጽኣዮም። ብናይ ኣዴና ቅድስቲ ድንግል ማርያም ኣማላድነት፣ ብናይ መላእኽቲ ተራዳእነት፣ ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎት ኣይትፈለየና። ሰላም ስለ ዘውዓልካና ነመስግነካ፣ ሰላም ከተሕድረና ድማ ንልምነካ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ተጸጋ እግዚኣብሔር ምሳኺ እዩ፣ ፍስሕቲ ደስ በልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዕሩያን ሳይሩ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ እስከ ብሉያን ሰማያት። እግዚኦ መሐረነ ክርስቶስ መል 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ጸግወኒ ኦ ኣብየ ቀሲስ በጸሎትከ ቅድስት። ብዝሓለፈ ይምሓረና፣ ብዝመጽእ ከኣ ይሓልወና። ከምኡ በእንተ ማርያም ንበል፣ እግዚኦ መሐረነ ክርስቶስ። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቕሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ብሩኽ ለይቲ ይግበረልና። ናይ ዝመጽእ ሰሙን ሰባት ድማ ይግበረልና። ከምቲ ኣቦና ኣቦይ መርጌታ ዝበሉና፣ ተመሊስና ነቲ ናይ ንስሓ ኩሉ ኣንቢብና፣ ካብ ኩሉ ዝሓለፍናዮ ሕቶ እንተሎ ናይ ሕቶን ናይ መልስን እያ ኢሎማ ኣለዉ። እታ ትመጽእ ዘላ ሰሉስ እሞ ሕቶታትና ሒዝና ክንመጽእ ድማ ንኹልና ናይ ሽዑ ሰባት ይግበረልና።